ስደት ናይና ጀጋኑ መስለኒ። ሓደ ነገር ኣሎ ንዓይ ዝገርመኒ፣ ሓደ ነገር ኣሎ ንዓይ ዝገርመኒ፣ ኣብ ስደት ናይና ጀጋኑ መስለኒ። ኣይተማሂርና ስዒናዮ ዲግሪ፣ ኣይሰሪሕና ድማ ንብረት ክነጥሪ፣ ግዜ ነሕሊፍናዮ ኣታ ከነውሪ፣ ጌጋኻ ዘይምፍላጥ ነውሪ እኳ እዩ ነውሪ። ሓደ ነገር ኣሎ ንዓይ ዝገርመኒ፣ ሓደ ነገር ኣሎ ንዓይ ዝገርመኒ፣ ኣብ ስደት ናይና ጀጋኑ መስለኒ። ኣይተማሂርና ስዒናዮ ዲግሪ፣ ኣይሰሪሕና ድማ ንብረት ክነጥሪ፣ ግዜ ነሕሊፍናዮ ኣታ ከነውሪ፣ ጌጋኻ ዘይምፍላጥ ነውሪ እኳ እዩ ነውሪ። ሓደ ነገር ኣሎ ንዓይ ዝገርመኒ፣ ኣብ ስደት ናይና ጀጋኑ መስለኒ። ጥራይ ኢደይ ዓደይ ክኣቱ ምባል ግደፎ ካብ መሰረቱ፣ ንጥዑይ ሓንጎል ከላይ ክእለቱ፣ ድልየቱ ወሳኒ ካብ መሰረቱ። ጥራይ ኢደይ ዓደይ ክኣቱ ምባል ግደፎ ካብ መሰረቱ፣ ንጥዑይ ሓንጎል ከላይ ክእለቱ፣ ድልየቱ ወሳኒ ካብ መሰረቱ። ሓደ ነገር ኣሎ ንዓይ ዝገርመኒ፣ ሓደ ነገር ኣሎ ኣነ ዝገርመኒ፣ ኣብ ስደት ናይና ጀጋኑ መስለኒ። ናብ ስደት ናይና ጀጋኑ መስለኒ። ኣብ ናይ ዓውደ ውግእ፣ ኣብ ናይ ቃልሲ ሜዳ፣ ኣብ ናይ ዓውደ ውግእ፣ ኣብ ናይ ቃልሲ ሜዳ፣ ዕዉት እንድየ ነይረ፣ ዋይ ኣነ ጎሚዳ፣ እንዳልካ ምዝራብ እንታይ ኣለዎ ፋይዳ? ኣብ ዝባንካ ከሎ ዘይተኸፍለ ዕዳ። ኣብ ናይ ዓውደ ውግእ፣ ኣብ ናይ ቃልሲ ሜዳ፣ ኣብ ናይ ዓውደ ውግእ፣ ኣብ ናይ ቃልሲ ሜዳ፣ ዕዉት እንድየ ነይረ፣ ዋይ ኣነ ጎሚዳ፣ እንዳልካ ምዝራብ እንታይ ኣለዎ ፋይዳ? ኣብ ዝባንካ ከሎ ዘይተኸፍለ ዕዳ። ሓደ ነገር ኣሎ ንዓይ ዝገርመኒ፣ ሓደ ነገር ኣሎ ንዓይ ዝገርመኒ፣ ኣብ ስደት ናይና ጀጋኑ መስለኒ። ሓደ ነገር ኣሎ ንዓይ ዝገርመኒ፣ ኣብ ስደት ናይና ጀጋኑ መስለኒ። ኣይተማሂርና ስዒናዮ ዲግሪ፣ ኣይሰሪሕና ድማ ንብረት ክነጥሪ፣ ግዜ ኣሕሊፍናዮ ኣታ ከነውሪ፣ ጌጋኻ ዘይምፍላጥ ነውሪ እኳ እዩ ነውሪ። ይኣኽለና በሉ ዕላል ነቋርጾ፣ ይኣኽለና ሕጂ ዕላል ነቋርጾ። ብኣፍካ ምጥቃው ከምቶም ተመላጾ፣ ኣኺሉ ዘገይም ተዓጽዩ ማዕጾ። ኣኺሉ ዳግም። ዝተገለ ናይና መስለኒ። ሓደ ነገር ኣሎ ንዓይ ዝገርመኒ፣ ኣብ ስደት ዘለናይና ጀጋኑ መስለኒ። ኣይተማሂርና ስዒናዮ ግብሪ፣ ኣይሰሪሕና ድማ ንብረት ክነጥሪ። ግዜ ነሕሊፍናዮ ኣንታ ከነውሪ፣ ጀጋኻ ከይንብላ እኳ ይነውሪ። ጌጋኻ ዘይምፍላጥ ነውሪ እኳ ይነውሪ። ኣብ ናይ ዓውደ ውግእ ኣብ ናይ ቃልሲ ሜዳ ዕዉት እንድየ ነይረ ዋይ ኣነ ጎሚዳ። እንዳልካ ምዝራብ እንታይ ኣለዎ ፋይዳ? ኣብ ዝባንካ ከሎ ዘይተኸፍለ ዕዳ። ኣብ ዝባንኩም ከሎ ዘይተኸፍለ ዕዳ። ኣብ ዝባንና ከሎ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከመይ ኢልኩም ቀኒኹም? ከምቲ ልሙድ ሰላም ከም ትብሉና ኣይጠራጠርን። ሰላም ዝዘርእ ሰላም እዩ ዝዓጽድ። ኣብ ዓለም እቲ ዝኸበረ ሰላም እዩ፣ ዝኸበረ ዋጋ ንሰላም ዝኸፈለ ተሎ ህዝብና ህዝቢ ኤርትራ እዩ እሞ፣ ሰላም ደጊመ ደጋጊመ፣ ከመይ ኣለኹም? ደሓን ደለኹም? ከመይ ቀኒኹም? ከመይ ኢልኩም ትኾኑ ኣለኹም? እዩ ደሎ ሕጂ ነገሩ። ኩሉ ጽቡቕ እዩ፣ ኼር እዩ። ኣልሓምዱሊላህ ረብና ናሕመድ ወነሽክሩ ከም ትብሉኒ ኣይጠራጠርን እየ። ስለዚ ሰላም ነቲ ሰላም ዝደሊ፣ ሰላም ነቲ ሰላም ዝዘርእ እሞ ሰላምኩም ይብዛሕ። እንኳዕ ናብዚ ኣብቅዓና፣ ናብዚ ሓድሽ ዓመት። እንኳዕ ኸዓ ከምዚ ገጽ ንገጽና ኣረኣየና። ንውሕ ዝበለ ግዜ ኣብዚ ላይፍ ኣይጸናሕኹን ኣይተቐልቀልኩን። ስለዚ ናይ ሎም ምሸት መደብና ግን ሸር በልዎ ኢኹም። ብብዝሒ ክንእከብ ኣለና። ኣስማት ከንብብ እየ። ናይ ወፈያ ንድራር ሓይልታት ምክልኻል ኤርትራ ጸብጻብ ገንዘብ እውን ክነግር እየ። ሎም ምሸት ዋላ ናይ ፍርቂ ሰዓት ድዩ ናይ ሰዓት ዝኸውን ፕሮግራም ኣለና፣ ግን ፕሊስ ሸር በልዎ፣ ኩሉ ሰብ ድሃበ መታን ክሰምዕ። ስለዚ ንግዜ ንውሕ ስለ ዝበለ ሸር በልዎ ኢኹም ኩላኹም። እንተሓመቁም እንተሓመቁም 100 ሸር ክርኢ ኣለኒ ማለት እዩ። ንምንታይ? ኩሉ ሰብ ክእከብ ኣለዎ። ኩሉ ሰብ እንተተኣኪቡ ኸዓ ንሕና እቲ ድሃበ ኩሉ ግዜ እንታይ እዩ? ኣብዚ መኣዲ ክቕረብ ኣለዎ ማለት እዩ። ስለዚ ናይ ሎም ምሸት መደብና መደብ ደቂ ሓደ ልቢ ፍልይ ዝበለ እዩ። እቲ ፍልይ ዘበለ ኸዓ እንታይ እዩ? ቅድሚ ሕጂ ኣብዚ ናይ ወፈያ ሓይልታት ምክልኻል ኤርትራ እንታይ ኢና ጥራይ ድሃበ ኢና ኣብኡ ከሎ ክስቶ ሂቡ፣ ክስቶ ሂቡ፣ ክንደይ ሂቡ፣ ክንደይ ጸብጻብ በጺሑ፣ ክንደይ ኣሎ እቲ ገንዘብ፣ ኣብ ምንታይ ከሎ እቲ ገንዘብ ንዝብል ግን ግዜ ክወስድ እዩ። ግዜ እንድሕር ወሲዱ ኸዓ ሕሜትን ወረን ኣሎ። ሕሜትን ወረን እንተሎ ኸዓ ኩሉ ግዜ እንታይ እዩ? ጽቡቕ እዩ፣ መስርሒ ማለት እዩ። ስለዚ ናይ ሎም ምሸት መጀመርያ ሓደ ኢለ ክጅምር እየ። ኩላኹም ግን ሸር በልዎ። ሸር ኤንድ ኢንቫይት በልዎ ሓደራ። ብምሉእና ክንእከብ፣ ብፍላይ እዞም ኣባላት ናትና መደብና መደብ ደቂ ሓደ ልቢ ማለት እዩ ብዝያዳ። ሕጂ እዚ ገንዘብ ቀሊል ገንዘብ ኣይኮነን። እቲ ገንዘብ ምሳና ዘሎ ኸዓ ኩሉ ግዜ ሕጂ እንታይ እዩ ኣብዚ ኣብ ምንታይ መዓላ ውዒሉ ኢልኩም ክትሓቱ ንስኹም ግቡእኹም እዩ። ንሕና ኸዓ ኣብዚ መዓላ እዚ ውዒልና ክንብለኩም ከዓ ግቡእናን ሓላፍነትን ማለት እዩ። ብፍላይ ኣብዚ ገዛና ዝተዋፀአ ገንዘብ ካብ መርፍእ ስጋዕ መድፍዕ ማለት እዩ። ስለዚ ሸር ኤንድ ኢንቫይት በልዎ እሞ ኣስማት ክፅውዐ ፅን ኢልኩም ስምዑኒ። ብፍላይ ናብዚ መደብና ዝሃብኩም ብጌጋ ስም ክነጥር እኽእል እየ። ሂብኩም ከለኹም ስምኩም ዘይተፀውዐ ወይ ገንዘብ እውን ክንድዚ እዩ ነይሩ ጌጋ ትብልዎ መረምታ ክትገብሩሉ ኸዓ ክትድውሉለይ ትኽእሉ ኢኹም። ስለዚ ሰናይ ምክትታል፣ ሰናይ ምሸት ይግበረልና። መደብና መደብ ደቂ ሓደ ልቢ፣ እንኳዕ ገጽ ንገጽና ኣረኣየና። ሕራይ እምበዓር ኣብዚ ናይ ሓይልታት ምክልኻል ኤርትራ በቲ ንሳቶም ዝገበርዎ ዓወትን ብልጽግናን ዘሐበኑና ሓበን ድራሮም ምስሖም ኢልና ብስሞም ዝኸፈትናዮ ነይሩ። እዚ ብስሞም ዝኸፈትናዮ ኸዓ እንታይ እዩ? ኩሉ ግዜ ሰብ ዓቕሙ ሓይልታት ምክልኻል ኤርትራ ከወፊ ኣለዎ፣ ንድራር ሓይልታት ምክልኻል ኤርትራ ተበራዓት ማለት እዩ። ስለዚ ቀዳማይ ቁጽሪ 1 ዳዊት ሽመለሽ 100 ፓውንድ እዩ። ዳዊት ሽመለሽ 100 ፓውንድ ክደግመ እዮም። ዲ ዮሃንስ ማለት እዩ። ዲ ዮሃንስ ከዓ 50 ፓውንድ እዩ። ምሕረት ካሕሲ ማለት እዩ። ምሕረት ካሕሲ 50 ፓውንድ። ሜሪ ዕቑባዝጊ 20 ፓውንድ። ኣለም ዮሃንስ 50 ፓውንድ። ሄዋን ሞጎስ 132.55 ሳንቲም ፓውንድ። ሩታ ኣብርሃለይ 106.74 ሳንቲም ፓውንድ። መኮነን ተስፋይ 50 ፓውንድ፣ ኢዮብ ፍስሓጽዮን 50 ፓውንድ፣ ምስጋና ኣማኑኤል፣ ምስግና ኣማኑኤል 70 ፓውንድ፣ ርእሶም ወልደማርያም 166.97 ሳንቲም ፓውንድ፣ ቅዱሳን ተስፋንኪኤል ጓልጊላይ ማለት እዩ፣ 79.85 ሳንቲም ፓውንድ፣ ኣዝየብ ካሕሳይ 60 ፓውንድ፣ ሰገን ተኽለ 50 ፓውንድ፣ ሊችያ ተኸስተ 93 ፓውንድ፣ ሰናይት ተኩእ 20 ፓውንድ፣ በላይነሽ በጋዝየን 41.77 ሳንቲም ፓውንድ፣ መኣዛ ኣርኣያ 100 ፓውንድ፣ በላይነሽ ኤች ኣብርሃም 207.12 ሳንቲም ፓውንድ፣ መኣዛ ኣፈወርቂ 50 ፓውንድ፣ ራህዋ ኪሮስ 50 ፓውንድ፣ ኣለም ዮሃንስ 50 ፓውንድ፣ ደበሳይ ዘርኤ ወይ ዮሃንስ ማለት እዩ፣ 50 ፓውንድ፣ ፋሚሊ እዮም መስለኒ እዚኦም። ፍረወይኒ መስፍን 200 ፓውንድ፣ ርእሶም ተወልደ 50 ፓውንድ፣ ዘካርያስ ማለት እዩ፣ ፋሚሊ ዘካርያስ ማለት እዩ፣ ኤንድ ኤደን ሃብተ ሚካኤል ማለት እዩ፣ እዚኦም ከዓ 100 ፓውንድ። መኣዲ ስድራ ማሕበር እዮም እዚኦም፣ መኣዲ ስድራ ምትሕግጋዝ ማለት እዮም፣ 300 ፓውንድ። ተስፉ ተኽላይ 150 ዶላር፣ ሙሴ ዮሃንስ 100 ዶላር፣ ቴድሮስ ሚንኪኤል 100 ዶላር፣ ተስፋ ገርግሽ ኤስ ሄለን ማለት እዩ፣ 100 ፓውንድ፣ ኤም ለገሰ 100 ፓውንድ፣ መርሃዊት ተኽላይ 200 ዶላር። እዞም ዶላር ዝብሎም ዘለኹ ናይ እስራኤል እዮም። ብርቱኳን መስፍን እዚኦም ከዓ 100 ፓውንድ። ከተማ ሌስተር ዓዲ እንግሊዝ፣ እዚኦም ከተማ ሌስተር ዓዲ እንግሊዝ፣ እዚኦም ከዓ ጉሩብ እዮም። እዞም ጉሩብ እዚኦም ከዓ 710 ፓውንድ። ጸጋይ ሓድጉ፣ ወዲ ሓድጉ ማለት እዩ፣ 98 ፓውንድ። ኤም ዕቑባ ሚካኤል 50 ፓውንድ። ኦኬ፣ በይሉል ማለት እዮም ንሳቶም። ኦኬ፣ ኤም ዕቑባ ሚካኤል። ኦኬ፣ በይሉል ሳምሶም 100 ፓውንድ። ጴጥሮስ ተስፋይ 50 ፓውንድ። ሃብተ ሚልዮን 100 ፓውንድ። ደብረጽዮን ኣ 50 ዝረብሖ ማለት ብክልተ ማለት ናይ ክልቲኦም ዘቢብን ናይ ተኽለን እዚኦም ከዓ 50 100 ፓውንድ። ፋሚሊ እዮም እዚኦም እውን። ሙሉእ ብርሃን ምስ ብርኽቲ ማለት እዩ፣ ወልደኣብ ማለት እዮም እዚኣቶም ከዓ 100 ፓውንድ። ኖሆም ገብረስላሴ 100 ፓውንድ። ዓንደ ትርሓስ 50 ፓውንድ። ፍረወይኒ ዮሃንስ በይን ወይ ዮሃንስ 50 ፓውንድ። መዓሾ ወልዱ ክብሮም ማለት እዮም እዚኦም ከዓ 57.44 ሳንቲም ፓውንድ። ኣሸፋሽ ፍረዝጊ 31.49 ፓውንድ። ገብረ ትንሳኤ ዋይ 100 ፓውንድ። ንግስቲ ሃብተ ገብረዝጊ 84.43 ፓውንድ። በርሀ ኤንኤስ 100 ፓውንድ። ኤርምያስ ተኽለኣብ 50 ፓውንድ። ኣፈወርቂ ደብሊው ዋይ 30 ፓውንድ። የማነ ኣብርሃም 100 ፓውንድ። ደሳለ ተወልደ 200 ዶላር። ሩታ ወልዱ ዳንግሽ ወይ ጓል ዳንግሽ 50 ፓውንድ። ኣነ ዶ በላይነሽ ኢስሓቅ ማለት እዩ፣ 76.55 ፓውንድ። ዳህላክ ወይ ህይወት በርሀ 120 ፓውንድ። መድህን ገብረ ማርያም 50 ፓውንድ። ህይወት ገብረ እግዚኣብሄር 115.90 ሳንቲም ፓውንድ። ሳኖብራ መሓመድ ወይ ሳራ 100 ፓውንድ። ጽገረዳ ሓድጉ ኣድሓኖም ኣብ ስዑዲ ዓረብያ እቲ ዝገርመኩም 195.56 ፓውንድ። እዚኦም ክደግመልኩም እየ፣ ናይ እስራኤል ፍልይ ዝበለ ኣብዚ ንበይኖም ጽሒፈኩም ኣለኹ። ተኽላይ ተስፋይ 150፣ ሙሴ ዮሃንስ 100፣ ቴድሮስ ሚካኤል 100፣ መርሃዊት ተኽላይ 200፣ ደሳለ ተወልደ 200፣ ገብረ ሚካኤል ኪዳነ 100፣ ኢዮብ ተኽላይ 100፣ ሽሻይ ኣለማዮ 100፣ ዘርኣይ ተኽለኣብ ጨጎራ 100፣ ምሕረት ቀሺ ጓል ቀሺ 100፣ ደሽካ ገብረ ኣብ መወዳእታ ማሕበር ናይዛ ማሕበር እዚኣ መራሒ እዩ። ባዕለይ ከይደ ኣብታ ተወሊደ ዝዓበኹላ ነቶም ኣብኡ ዘለዉ ሓይልታት ከምስሖም ይግባኣኒ፣ እንተኾነ ኮቪድ ኮይኑኒ ይከድኩን። ብዝኾነ ግን 750 ዶላር ይብለና ኣሎ። እዚኦም ቶታሊ ናብቲ ድምር ክወስደኩም እየ። ድምር ጠቕላላ ክንደይ ኮይኑልና ኣሎ? ናብ ድምር ክወስደኩም እየ ማለት እዩ። ራይት። ኦኬ። መጀመርያ ኣብዚ ቁጽሪ ክንጋገ ንኽእል ኢና፣ ስም ክንጋገ ንኽእል ኢና፣ ምትዕርራይ ክግበር ኣለዎ ትብሉ ማለት እዩ። ተደምሮ ኣብዚ ሕጂ ዝነግረኩም ዘለኹ ድምር ብፋውንድ ዝተኣከበ ናይ ሓውና ፒንኮክ ማለት ኣልፋ ተደመሮ ኣለዎ። ኣብዚ ቶታሊ ተቐባሊት ናትና ሕሳብ ኣብ ባንኪ ነቡ ወይ ከዓ ዮዲት ሃብተ ሚካኤል እያ። ጠቕላላ ድምር ንሳ ተቐበለቶ ገንዘብ ማለት እዩ። ኩሉ ብምሉ ፓውንዲ 9272.02 ፓውንዲ ኣታዊ ንሓይልታት ምክልኻል ኤርትራ ንዝምልከቶ ኣካል ኣረኪባ ኣላ። እዚ ኣብዚ ጌጋታት ክፍጠር ተፈጥሮኣዊ ባህሪ እዩ። ክደግመልኩም እየ። 9272.02 ፓውንድ ኣታዊ ንሓይልታት ምክልኻል ኤርትራ ንዝምልከቶ ኣካል ኣረኪባ ኣላ። ምናልባት እዚ ናትና እዚ ኣብ ዓዲ እንግሊዝ ዝተኣከበ እዩ። ኣብ ዓዲ እንግሊዝ ተኣኪቡ ናብ ብፀይቲ ዮዲት ኣካውንት ከፊታ ክነመስግና ዝግባኣና ብፀይትና ስለ ዝኾነት፣ ኣጋጣሚ እንተመፅያ ኣና ክእትዋ መስመር እንተመፅያ ማለት እዩ። እንተዘይመፅያ ግን መጀመርያ ብስም ኩሉ ነዚ መደብና ከይተሓለለት ለይትን ቀትርን እሞ ንሕጋዊ ሕቶ ብሕጋዊ ሕቶ ክምልሶ ክእል ኢላ ኣብ ኣካውንታ ዝተቐበለቶ 9772 ፓውንድ ብፀይትና ዮዲት ሃብተ ሚካኤል ወይ ከዓ ነቡ ሚካኤል ማለት እዩ። ንዝገበረትልና ምቕሉል ሃገራውነታ ደኺመ ከይበለት ለይትን ቀትርን እሞ ኣብ መንጎ ጌጋታት ክፍጠር እሞ ጸጊምኒ ከይበለት ለይትን ቀትርን ብዘይ ዕርፍቲ ሃገራዊ ፍቕራ ዘወፈየትልና ብፀይትና ዮዲት ሃብተ ሚካኤል ክብርን ምስጋናን ብስም ኩሎም ተኸታተልቲ መደብና መደብ ደቂ ሓደ ልቢ ብጻሕኺ። ካልኦት ብፀትና እውን ኣለዋ ኣብ ስዊዝ፣ ካልኦት ብፀትና እውን ኣለዋ ኣብ ጀርመን፣ ካልኦት ብፀትና እውን ኣለዋ ኣብ ኣውስትራልያ። ናይ እስራኤል እውን ከምዚ ናይ ዝበልናዮ ኣብዛ ኣቲና የለና ማለት እዩ። እዚ ጠቕላላ እዚ ክነመስግኖም ዝግባኣና ነቶም ገንዘብ ለይትን ቀትርን ዝቕበሉልና ዝነበሩ በጋጣሚ ኩልኹም ክብርን ምስጋናን ብስመይ ብስምታ መደብና መደብ ደቂ ሓደ ልቢ ይብጻሕኹም። ናይ ዓዲ እንግሊዝ ካልእ ኣሎ፣ ናይ ጀርመን ኣለና፣ ናይ ኣውስትራልያ እውን ኣለና፣ ናይ ስዊዝ እውን ኣለና። ጠቕላላ 50,000 ድዩ፣ 60,000 ድዩ፣ 70,000 ዶላር ድዩ ዋላ ፓውንድ ክመፀልና እዩ። እዚ ገንዘብ እዚ ክሳብ ሕጂ ዘይተቓልሐ ስለምንታይ ኣብ ምንታይ ጸኒሕኩም ክትብሉ ትኽእሉ ኢኹም። ምሳይ ምስ ሄኖክ ጎበጥበጥ ኢልካ ምኻድ ስለ ዘይከውን ዕንቅፋት ኣጋጢሙ ጸኒሑ። ሕጂ ክደግመልኩም እየ። ዕንቅፋት ከዓ እንታይ እዩ መሲልኩም? እዚ ገንዘብ እዚ ብዘይፍላጥ ኤምባሲ ንኤርትራ ክኣቱ እዩ ተሓሲቡ ተወጢኑ። ነዚ ወጣኒት ወይ ከዓ ሓሳቢት ከዓ ዮርዳኖስ ብርሃነ ትበሃል፣ ኣብ ዓዲ እንግሊዝ እያ ትቕመጥ። እዚ ውጥን እዚ ግን ብመገዲ ናታ ብዘይ ኤምባሲ ፍቓድ ንኤርትራ ክስደድ ተሓሲቡ። ንሃገርና ገበል ጎቲትና ኣይንጉሕፈላን ኢና። ዝኾነ ይኹን ገንዘብ ናብ ኤርትራ ዝኣቱ ብዘይፍላጥ ኤምባሲ ኣይከይድን እዩ ኢልና ጠጠው ኣቢልናዮ። ንሳ እውን ኣይሓመቐትን። ንገለ ኤምባሲ ኣብ ስሪኦም ኣሺናቶም፣ ንገሊኦም ኣብ ቆሚሾም ኣሺናቶም፣ ሓደ ዶ ሓደ ደ እንዳበለት ክሳብ ሕጂ እቲ ምድንጓይ ተፈጢሩ ቀኒዩ። ዮዲት፣ ምናልባት ንዮርዳኖስ ዝሃብኩማ ገንዘብ ኣለኹም፣ 1000 ፓውንዲ ንዓና ኣረክብዮ ኢልናያ፣ ክተረክበና ፈቓደኛ ኣይኮነትን። ዝሃብኩማ እንተለኹም ንዓ ብውልቂ ሕተትዋ። ናይ ቤተሰበይ እዩ ኢላትና። ናይ ቤተሰባ እንድሕር ኮንኩም ተደሊኹም ሸያ ብልዕዎ፣ ተደሊኹም ቁለውዎ። ንዮዲት ደሃብኩማ ገንዘብ ተለኹም፣ ባኒ ዮርዳኖስ ብርሃነ ደሃብኩማ ተለኹም ግን ተሓተቲ ይኮንና። እዚ መደብ ናትና ይሕተትኒን ዋላ ናይ ፒንኮ ክሕተትኒ። ስለዚ ኣነ ብሰነድ ብጭብጢ ንሰብ ከጸልም ኣይደልን እየ። ክሰርሕ እንተኾይነ ኸዓ ብጥንቃቐ ብጻዕዳ ኢደ እየ ዝሰርሕ። ስለዚ ምናልባት እቶም ተሰሪቑልኩም ጀበና ዕጣን እንዳወላዕኹም ዲኹም ወይ ከም ናይ ጠንቋሊ ፍእሲ ገዛ ገዛ እንዳወዘወርኩም ዲኹም ዝገንዘብ ዝጠፊኡ ኣበይ ኣትዩ ኣበይ ገለ ትብሉ፣ ገንዘብ ኣብ መደብና መደብ ደቂ ሓደ ልቢ ዝተዋፀ ይኹን ኣብ ፒንኮክ ገንዘብ ኣይጠፍእን እዩ፣ ሚልኻ ኣይጠፍእን እዩ። ነዴኹም ድገሙላ፣ ንዓባይኩም ድገሙላ፣ ምሕማይኩም ስራሕኹም ቀጽሉ፣ ናይ ዩቱብኩም ሸቐጥ ቀጽሉ። ኣብ ከምዚ ዓይነት ትህውትቱ ሰባት ከኣ ከይድኩም ክትህውትቱ ትኽእሉ ኢኹም። ዝጠፍአ ገንዘብ ግን የለን። ብጀካ እዘን 1000 ቅርሺ ትብለኩም ዘለኹ ናይ ቤተሰበይ እዩ። እዚ ኸኣ ናተይን ናይ ቤተሰበይን እዩ ስለ ዝበለትና ኣብ ቤተሰባ ናታን ኣቲና ኸኣ ግዴታ ኣይንብላን ኢና። ረክብዮ ኢልናያ ግን ሰለስተ ኣርባዕተ ወርሒ ዕድል ሂብናያ ክትበና ኣይከኣለትን። ንዓ ትሓትዋ ሰብ ተለኹም ንዮርዳኖስ ብርሃነ ክትሓትዋ ትኽእሉ ኢኹም ብውልቂ። እዚ ኩሉ ምትዕንቓፍ ዝጸንሐ ግን ብሰንኪ ናታ ዝጸንሐ ምትዕንቓፍ እዩ። ገለገለ ኤምባሲታት ከኣ ኣብ ስሪኦም ድሸኑ ኣለዉ ማለት እዩ። መን ኢልኩም? ንመን ሓቲትኩም? ሓድሽ ሕጊ ኣብ 21 ክፍለ ዘመን ኣብ ሃገር ኤርትራ ኣይቅየርን እዩ። ነፍሲ ወከፍ ኤርትራዊ ጻዕዳ ባንዴራ ሒዛ ኤርትራ ክትልምን ርእየ ኣይፈልጥን እየን። መንግስቲ ኤርትራ ለሚኑ ይፈልጥን እየን። ሕልናና ኢልና ብሕልናና ኣብ ጎኒ ሓይልታት ምክልኻል ኤርትራ ኣለና፣ ኣብ ጎኒ መንግስትና ኸኣ ኣለና። ሎሚ ክነዋጽእ ኢና፣ ጽባሕ ክነዋጽእ ኢና። ብሕጋዊ ክንሰዶ እንተተቐበልኩምና ጽቡቕ፣ እንተዘይተቐበልኩምና ኸኣ ጸገም ዘለዎ ኣይኮነን። ብጸሊም ዋላ ናብቲ ሃገር ክንሰዶ ንኽእል ኢና እንድሕር ብሕጋዊ እዩ። ምኽንያቱ መንግስቲ ኣካል ኢኹም፣ ብመንግስቲ ተኣኪቡ ናብ መንግስቲ እንድሕር ኣምጺናስ ካበይ ኣምጺኻዮ ይበሃል እዩ። ካብ ህዝብና ኣምጺናዮ፣ ካብ ህዝብና ኸኣ ንመንግስትና ኸኣ ነረክቦ ኣለና። ንምንታይ? ንሓይልታት ምክልኻል ኤርትራ። ንሓይልታት ምክልኻል ኤርትራ ግን ጤል ክንሓርደሎም በጊዕ ክንሓርደሎም ኣይኮነን። ሎሚ ይኮነን ተጀሚሩ ተበራዓት ካብ ቀደም ዝነበረ ሎሚ እውን ኣሎ፣ ጽባሕ እውን ክቕጽል እዩ። ዝኾነ ኤምባሲ ነዚ ምግብዕባዕ ወይ ከዓ ቆንስላት ምግብዕባዕ ነዚ ክተምጽሉ መን ኢልኩም፣ መን ኣክብ ኢልኩም፣ ብሕጋዊ ዶ ክተፈርሙ ዶ ብቐይሕ ምንጻፍ ገንዘብና ተቐቢልኩም ካልኣይ ሕጊ ክተጽድቑ እንድሕር ኮንኩም ኣነ ብፍላይ ከም ሄኖክ ኣይቅበሎን እየ። ቅቡል ነገር ከ ኣይኮነን። ካልእ ምኽኒት እንተለኩም ካልእ ምኽኒት ክተቕርቡ ትኽእሉ ኢኹም። ወይ ኣፈራሪሕምና ወይ ኣፈራሪሕናና ክትብሉ ትኽእሉ ኢኹም። ናትኩም ጉዳይ እዩ። ብሓጺሩ ግን እዚ ገንዘብ እዚ ኣብ መዓልኡ ግን ኣብጺሕና ኣለና። ኣብ መዓልኡ ክብለኩም ከለኹ ግን ንዝምልከቶ ኣካል ሂብና ኣለና። መን እቲ ዝምልከቶ ኣካል እንዳበልኩም ገሊኹም ተሓቲኹም። ከምኡ ዝበሃል ኣይምልከተኩም እዩ። ዝምልከቶ ኣካል ተኢልና ዝምልከቶ ኣካል ንዝምልከቶ ኣካል ከ ኣበይ እዩ ከብፅሖ? ንዝምልከቶ ኣካል ካብ ወስድ። ስለዚ እዚ እዩ እቲ ጉዳይና ማለት እዩ። ካልእ ኣብ መደምደምታ፣ ሕልፍ ክብል ትማሊ ሰባት ሰዲዶምለይ ግርም ዝበለኒ ነገር ኣሎ። ዮዲት ሃብተ ሚካኤል ሲ መን እያ ንዝብል ሕቶ እዩ። ዮዲት ሃብተ ሚካኤል ጅንታ እያ። ዮዲት ሃብተ ሚካኤል ወዲ 26 ዓመት ተመሪዓ ዶ? ዮዲት ሃብተ ሚካኤል ከምዚ ገይራ ዶ? ሓብታ ተቃዋሚት ኣለዋ ዶ? ሓዋ ተቃዋሚት ኣለዋ ዶ? እተን በጀካ ዙረት ካልእ ቁም ነገር ዘይብልክን፣ 200 ከፊልክን ዘይትፈልጣ፣ ከፊልኩም ዘይትፈልጡ፣ ገዛ ገዛ ጸብሒ ናይ ኣንስቲ ክትኣርዩ ትኸዱ ትኸዳ፣ ኣብ ገዛ ገዛ ፌስቡክ ኣቲኹም ክትምድሩ ኣሰብኡት ትመስሉ ኣንስቲ ትመስላ። መን ኢኹም ንስኻትኩም? ንዘጸላእኹሞ ጸሊም ጸለሎ ክትለኽዩ፣ ንሃገራዊ ንድሕሪት ክትመልሱ፣ ለይትን ቀትርን ከይደቀስኩም ትሓድሩ። ሎሚ ኣይኮነን ተጀሚሩ እዚ። ኣስታት 10 ዓመት ኣለኹ ኣነ ኣብዚ መደብ። ንዓይ ንሄኖግ ንምዕንቃፍ ሓንሳእ ትግራዋይ ትብሉ፣ ሓንሳእ ከምዚ እዩ ትብሉ፣ ሓንሳእ ከምዚ እዩ ንተጋደልቲ ጸሪፉ፣ ሓንሳእ ከምዚ እዩ ትብሉ። እዛ ናይ ወዲ ገብሩ ንዓኹም እየ ሰዲደልኩም። ጅግና ነይረ፣ ተኳሲ ነይረ፣ ታንከኛ ነይረ፣ ነይረ ኣይኮነን ነበር እየ ይበሃል። መሸቀጢ ኣይትግበርዎ ንገድሊ ህዝባዊ ግንባር። ገድሊ ህዝባዊ ግንባር ናይ ዘለውን ናይ ሕጅን ናይ ዝቕጽሉን እዩ። ኣነን ንስኹምን፣ ኣነ ዋርሳይ ተኾይነ ንስኹም ተጋደልቲ፣ ብረት ደርቢና፣ ታንኪ ደርቢና ኣብዚ መጺና። ስደተኛ ኢና። ተጋደልቲ ነበር፣ ዋርሳይ ነበር፣ እዚ እዩ ስምና። መሸቀጢ ኣይትግበርኦ፣ መሸቀጢ ኣይትግበርዎ፣ ስም ተጋዳላይ ኣይተልዕልዎ። ስም ተጋዳላይ ኣልዒሉ ሄኖክ ከምዚ ተባሂሉ ገሊኹም ገዛ ገዛ ክትከዱ፣ ሸውዓተ ሸሞንተ ቆልዑ ትወልዱ፣ ገጒሒፍኩምለን ትኸዱ፣ ገሊኹም ገጠምቲ ትመስሉ፣ ገሊኹም ወደስቲ ትመስሉ። ከም ከብዲ ኢድኩም ሄኖክ ይፈልጠኩም ኣነ። ኣብ ገገዛኹም መፍትሒ ከኣ እፈልጥ እየ ኣነ። ኣብ ሃገራውነት ኣበርክቶ ግን ባዶ፣ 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 ባዶ። ገሌኽን ዘወርቲ፣ ገሌኹም ዘወርቲ፣ ሓመይቲ፣ ብጉሩብ ነጥቅዓዮ፣ ብጉሩብ ነጥፍኣዮ፣ ነዚ ከምዚ ንግበሮ። ቅድሚ ዮዲት ሃገራዊ ኤርትራዊ እየ ዝብለኒ እንተሎ ግን ካብዞም ትማሊ ዝሰማዕኽዎ ቪድዮ ብስም ሃገር ተኸፊቱ ብዛዕባ ሓዳር፣ ብዛዕባ ገለ ሓደ ሃገራዊ ሚድያ እንታይ እዩ ዕላማ? ነቲ ሃገራዊ ሚድያ ምናልባት ክኸፍተልኩም ሓደ ሓደ ኣብነት ክኾነኩም ማለት እዩ። ከም ተመክሮይ ሃገራዊ ሚድያ እንታይ ማለት እዩ? ብዛዕባ ሃገር ይምህር ወይ ይመሃር ወይ ንህዝቢ የራኽብ መልእኽትታትካ እዩ ደመሓላልፍ። ብዛዕባ ሃገር እዩ፣ ሃገራዊ ሜድያ እዩ ተባሂሉ ዝፍለጥ። ከክንዲ እምባ ኣስማት ተጠምቕዎ፣ ብዛዕባ ጥምቀት፣ ብዛዕባ ፍትሕ፣ ብዛዕባ ሓዳር ከኣ ከፊትኩም ነብስኹም ተፍኩሱ። እቶም ከምኡ ትገብሩ ዘለኹም፣ ሓዳር ካልእ እዩ። ሓዳር ኣብ ገዛ እምበር ካብ ገዛ ክወጽእ የብሉን። ኣብ ሕጊ እንተለኻ ብሕጊ እዩ ዝፍለጥ። ኣብ ሜድያ ግን ብዛዕባ ሃገር፣ ሓቅኺ ዲኺ? ሓቅኻ ዲኻ? ከምዚ ተገይሩ፣ ከምዚ ተገይራ፣ ከምዚ ተገይሩ። እዚ ጸለመ እዚ እንታይ ይመስለኩም? ናይ ፈኮስቲ ርእሲ። ናይቶም ባዶ እኩብ ዝብሎም ኩሉ ግዜ ኣነ። ክጻረፍ ኣይደልን እየ፣ ግን ባዶ እኩብ እዮም እዞም ከምዚ ዓይነት። ገዛ ገዛ ክሓምያ ድውዕላ ድውዕሉ፣ ገዛ ገዛ ከይዶም ሕሜት እንተዘይረኺቦም ከይደቀሱ ድሓድሩ ድሓድራ፣ እዞም ባዶ እኩብ ይበሃሉ። ንሰብ ነጸልሞ፣ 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 ነጸልሞ። ቅድሚ ዮዲት ዘበርከተ እንተሎ፣ ቅድሚ ዮዲት ሃብተ ሚካኤል ሃገራዊ እየ ዝብለኒ እንተሎ፣ ኣብ ቅድመይ ይምጻእ ሕጂ። ሓጺር ይኹን ነዊሕ ምስኣ ሰሪሐ እየ። ብሃገራውነት ቅድሚኣ ድስራዕ፣ እዞም ትማሊ ክትሓምዩ ዝሰማዕኹኹም፣ እዞም ትማሊ ክትጸርፉ ዝሰማዕኹም ባዶ እኩብ ኢኹም ንስኹም። ኣብ ቅድሚ ዮዲት ዋላ ክንድዚኣ ጽፍሪ ኣበርክቶ የብልኩም። 9000ን እዚ ክብለኩም ዝጸናሕኩ ገንዘብ 272 ኣብ ኣካውንት ናታ እያ ትእቱ። መን እዩ ሃገራዊ ከምኡ ድእቱ? ትካል ዘሎ ኣይቅበልን እዩ እዚ። ሕጂ ጥራይ ግን ኣይኮነትን እዛ ሰብ እዚኣ ኣብ ሃገራውነት ትሳተፍ። ሓብታ ተቃዋሚት ዋላ ቀታሊት መንግስቲ ትሃልዋ፣ ንሓብታ ኮይድኩም ሕተትዋ፣ ስረ ተለኩም። ኣብቲ ድሕሪ ገዛኹም ተላ ኮይድኩም ሕተትዋ። ሓዋ ተቃዋሚ ንሓውኹም ኮይድኩም ሕተትዋ። ሰራቂ ድዩ? ኮይድኩም ኣኽፍልዎ እቲ ገንዘብ። ኣቦኣ ይኹን ሓዋ ይኹን ነዛ ሰብ እዚኣ ግን ኣይውልክታን እዩ። ንስኹም ደኣ ሃገር ክሒድኩም እንዲኹም መጺኹም፣ ሃገር ጸሊእኹም እንዲኹም መጺኹም፣ ንምንታይ ደኣ ስድራኹም ደይቅተሉ ደይሕረዱ? ኩላህና ኣብዚ ዘለና ተቃወምቲ እንዲና። ኣነ ተቃዋሚ፣ ንስኹም ተቃወምቲ፣ መን ደኣ እዩ ደጋፊ? ጁንታ፣ እቲ ጁንታ ትፈልጥዎ ዲኹም እንታይ? ጁንታ ንስኹም ኢኹም ንባዕልኹም፣ እቶም ከምኡ ኢልኩም ተኣኪብኩም ንሓደ ሃገራዊ ቁልቁል ኣፉ ክትደፍኡ መጀመርያኹም ኣይኮነን። ካባይ ካብ ተመክሮይ መብልሒ ድኾነኒ፣ መትብዒ ድኾነኒ፣ ኣብ ገዛ ሄኖክ ከይትከታተሉ፣ ኣብ ገዛ ሄኖክ ከይትኸዱ፣ ኣብ ገዛ ሄኖክ ከይትኸዱ፣ ሄኖክ ከምዚ እዩ፣ ሄኖክ ከምዚ እዩ፣ ሄኖክ ከማኹም ዩቱብ ድሽቅጥ ነይረ ተዝኸውን፣ ዝና ድደሊ ነይረ ተዝኸውን፣ ደኒነ ምበኸኹ። ኩሉ እቲ እከይ ተግባራትኩም ግን ንዓይ መብልሒ ኮይኑኒ። ቅድሜኹም እምበር ድሕሬኹም ኣይስራዕን እየ ብሃገራውነተይ። ካብ መትከለይ ፍልኽ ኣይብልን እየ፣ ዝመጸ እንተመጸ ተጻብኦ ኸኣ ንቕድሚት እምበር ንድሕሪት ቁሊሕ ኢለ ኣይፈልጥን እየ። ሓንቲ መዓልቲ ኸኣ ክሳደይን ርእሰይን ኣድኒንኩም ኣይትፈልጡን፣ ሳላ ሓይሊ ፈጣሪ። ኩልኹም ግን ኣብዚ ዘለኹም ከምዚ ኢልኩም ነጥፍኣዮ፣ ነጥፍኣዮ፣ ነጸልሞ፣ ነጸልሞ፣ ባዶ እኩብ ኢኹም። ቅድሚ ሕጂ እውን ሓንቲ ጉሩብ ከምኡ ነይራ፣ ድሕሪኡ ሓንቲ ጉሩብ ነይራ፣ ባዶ እኩብ ኢኹም ትበሃሉ ስም። ባዶ እኩብ ትፈልጥዎ እንዲኹም? ባዶ እኩብ እንድሕር ተማሂርኩም ኮንኩም ማትስ ማለት እዩ። ባዶ እኩብ ትበሃሉ ንስኻትኩም ኩላኹም። ብፍላይ ከይሓመኹም ዘይትውዕሉ፣ ገዛ ገዛ ኣብ ሜድያ እንተዘይተዛረብኩም ትሓሙ፣ ትሓማ፣ ንስኹም ኩላኹም እንታይ ኢኹም? ባዶ እኩብ። ንስኹም ዳውን ትገብርዎ ሰብ፣ ንስኹም ዘይሃገራዊ ጁንታ ትገብርዎ ሰብ ኣሎ እንተኢልኩም ግን ኣለኹ ኣነ። ክጻረፍ ስለ ዘይደሊ፣ ግዜኡ ኸኣ ስለ ዝሓለፈ፣ ናተይ መትከል ከኣ ካልእ ስለ ዝኾነ እንተዘይኮይነ፣ ኩላኹም ኣብ ገገዛኹም ተተንቢር ናትኩም ኣነ ፈልጥ እየ። ጓልኩም፣ ወድኹም፣ ሰብኣይኩም፣ ሰበይትኹም፣ ብፍላይ ከይሓመኹምን ከይኣውረኹምን ከይጸረፍኩምን ተውዒልኩም ትሓሙ ሰባት ኣለኹም፣ ከይደቀስኩም። ኣብ ሃገራውነት ኣበርክቶ ገሌኹም 2 ካብ 100 ዘይትኸፍሉ፣ ጠቕላላ ዘይትፈልጡ ኢኹም። ዘይትፈልጦ ጠቕላላ። ንኤሪትራ ሳንቲም ሓጊዝኩም ዘይትፈልጡ፣ ኣበርክቶ ንኤሪትራ በዘይካ ክንገጥም ኢና፣ ክንዝይም ኢና ትብሉ ገሌኹም፣ ገሌኹም ገዛ ገዛ ከድና ተጋዳላይ፣ ምስቲ ሓደ ሰሙን፣ ምስቲ ሓደ ክልተ ሰሙን፣ ምስቲ ሓንቲ ገለ። እዚ እቲ ናትኩም ታሪኽ ህይወት። ካባይ ካብ ሄኖክ ካብ ገዛይ ፈልኽ ኣይትብሉን ኢኹም። እንተደልየ ኣብ ገገዛኹም ክኣቱ እየ ኣነ። ትምክሕትን ጃህራን ዘይኮነ ግን ብብቕዓት። ሕጂ እንታይ እዩ ግን እቲ ዝመጽእ ዘሎ? እቲ ሃገራዊ ሜድያ ንዓኹም ዝኸፍት እዩ። መጀመርያ ባዶ እኩብ። ሃገራዊ ሜድያ እንድሕር ተባሂሉ ብዛዕባ ሃገር እምበር ብዛዕባ ውልቀ ሰብ ኣይፍቀዶን እዩ። ሞራላዊ ሕልና ከማን የብሉን። እንድሕር ትፈልጥዎ ኮንኩም ኣጠቓቕማ ሜድያ ግን ድፈልጥ ኤርትራዊ የለን ስጋዕ ሕጂ። ወላ ሓደ ኣጠቓቕማ ሜድያ ድፈልጥ የለን። ገሌኹም ብዛዕባ ጓል፣ ገሌኹም ብዛዕባ ጓል ድጠፍአት ዶ፣ ብዛዕባ ኣዲኣ ድጠፍአት ዶ፣ ከምዚ DNA ደይገበረት ዶ፣ ከምዚ ደይገበረት ዶ፣ ገሌኹም ከምዚ ገለ ገለ። እዚ እቶም ሸቃጦ ሕራይ ሸቅጡ። እቶም ሌፍ ሌፍ ትብሉ ከይተዛረብኩም ተሓምጉምን፣ ተደሊኹም ተይበልዑ፣ ተደሊኹም ቴሌቪዥን ወልዑ፣ እንታይ ገበረኩም እዚ ህዝቢ እዚ? መን ንመን እዩ እሞ ንስኻትኩም ሃገራውነት መንነት ትዕድሉ? መን ንመን እዩ እሞ ዘይሃገራዊ? ኣነ ስኻ ጁንታ ኢኻ፣ ስኻ ከምዚኻ፣ ስኻ ከምዚኻ። መን ኢኹም ንስኹም ከ? ገሊኹም ብረትኩም ንወያነ ሂብኩም ድመጻኹም ኢኹም፣ ብደቂቕ ንፈልጠኩም። ገሊኹም ገንዘብ ሰሪቕኩም ድመጻኹም ናይ መንግስቲ ኣጣፋፊእኹም ኢኹም። ገሊኹም ናብ ኤርትራ እውን ክትምለሱ ዘይትኽእሉ ሃገራውያን ትመስሉ ኣለኹም። ንምንታይ ብገበንኩም እየ ዝብል ዘለኹ? እቲ መንግስትና ሓላል እዩ። ብገበንኩም ግን መእተዊ ደይብልኩም ሕሉፋት ሃገራውያን ኣብ ሜድያ። ከዛ ናይ ወዲ ገብሩ ድምፂ እታ ቀዳመይቲ ስምዕዋ፣ ንዓኹም እያ ትምልከት። ስቕ ኢለ ኣይኮንኩን ኣነ ሙዚቃ ኣቕሪበ። ቅድሚ ዮዲት ሃብተ ሚካኤል ሃገራዊ እየ ዝብለኒ ሰብ እንተሎ ግን ማይክ ቦያ ሃይ በለኒ ብዚኣ። ኣነ ቅድሚያ ነዛ ሃገር እዚኣ የበርክተላ እየ፣ ቅድሚያ ሕሉፍ ሃገራዊ እየ፣ እሳ ግን ከምዚ እየ ትብል እንተኾንካ ምጻእ። ብዛዕባ ኣብ መንጎ ክልተ ሰብኣይን ሰበይትን ግን ኣይምልከተኩምን እዩ። በዲላቶ ድያ በዲልዋ ድዩ ኣይምልከተንን እዩ፣ ኣይምልከተኩምን እዩ። ብዛዕባ ስም ሰብ ኣልዒልኩም ስጋ ሰብ እንተዘይበሊዕኩም ትሓሙ ግን ስጋ ፈረስ ምብላዕ ሕሸኩም። ስጋ ሰብ ምብላዕ ነውሪ እዩ። ሓይጣት እዩ ከማን ብፈጣሪ። ስጋ ሰብ ኣይትብልዑ፣ ነውሪ እዩ። ነውሪ እዩ፣ ኣይትብላዕ ኣይትብልዑ። ሕሉፍ ሃገራውነት ከኣ ብጸርፊ ኣይግበርን እዩ። ነጥፍኣዮ፣ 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 ንስኹም ተጥፍኦ ሰብ የለን። ዝጠፍእ ነይረ ተዝኾን ኣነ ብሃገራውያን ምጠፋእኹ ቅድም። ቅድም ሄኖክ ምጠፋእኹ ካብዚ ሜድያ። ብሃገራውያን እምበር ብተቃወምቲ ንዓይ ዝኾነ ይኹን መጥቃዕቲ ገጢምኒ ኣይፈልጥን። ንትምክሕቲ ኢለ ኣይኮንኩን፣ ንጃህራ ኢለ ኣይኮንኩን። ኣነ ኣብዚ ሜድያ እዚ ደሕለፍክዎ፣ ዓቢኹም ንእሽተይኹም፣ ሓላፍነት ዘለኩም ሃለኹም ኣይሃለኹም፣ ኣታራኹም ሰብኣይኹም ሰበይትኹም፣ ኣብዚ ንዓይ መጥቃዕቲ ዝገበርኩሞ ንጸላእኹም ኢልኩም ንኤርትራ ተኸላኺልኩም ኣይትፈልጡን። እንታይ እዩ እቲ ዕላማኹም ከ? ብጉሩብ ነጥፋዮ፣ ነጥፋዮ፣ ታሕቲ ነውርዶ፣ ታሕቲ ነውርዶ፣ ቁልቁል ኣፉ ነጥፋዮ። ንኣድጊ ክተጥፍኡ ትኽእሉ፣ ንኣድጊ ቁልቁል ኣፋ ክትደፍኡ ትኽእሉ። ኣነ ብሓቂ እየ ዝብለኩም ዘለኹ፣ ክስቶ ክስቶ ክብል ኣይደልን እየ። ብጀካ ምውራይን ብጀካ ምሕማይን ብጀካ ተኣኪብካ ብድሕሪት ከምዚ ንግበሮ ምባል ተዘይኮይኑ፣ ንሃገራዊ ረብሓ ኣይትጠቕሙ፣ ንሃገር ኣይትጠቕሙ፣ ንስድራኹም ኣይትጠቕሙ፣ ነዛ ንውልቅኹም እውን ኣይትጠቕሙን ኢኹም። ስለዚ ድምር ኣቢለ እቶም ከምዚ ዓይነት ሰባት እንታይ ድብለኩም? ባዶ እኩብ ወይ ከዓ ስንኩላን ኣእምሮ ሓዝዎ። ሕጂ ንዓኹም ኩላኹም እቶም ጓልኩም ወድኹም እየ ድብሎም። እቶም ትማሊ ከምዚ ሜድያ ድኸፈትኩም፣ ሓደ ሜድያ ድኸፈተ ስንኩል ኣእምሮ ባዶ እኩብ እዩ። ምኽንያቱ ሜድያ ክኸፍት ከሎ ንምንታይ ድኸፍት? ካልኣይ፣ እዚ ከምዚ ዓይነት ነጸልሞ ነጸልሞ ኢልኩም ስእልኩም ኣብ ወረን ሕሜታን ትኸዱ ከዓ ንስኹም ከዓ ባዶ እኩብ ወይ ከዓ ስንኩላን ኣእምሮ ድምር ኣቢለ እየ ድብለኩም ዘለኹ። ቅድሚ ዮዲት ሃብተ ሚካኤል ነዛ ሃገር እዚኣ የበርክት እየ ኣነ የበርክተለያ ድብለን ዘሎ፣ ሕጂ እውን ኣብዛ ቴሌፎን ይደውል። እሳ ዝገበረቶ ኣይገበርኩምን። ኣብዚ ንሕና ዘዋፃእናዮ 9272 ኣብ ኣካውንት ናታ እያ እትያ። ከምዚ ድገብር ሰብ ኣሎ? ሸቃጣ ይኹን በዓል ትካል ኣየቱን እያ ኣብ ኣካውንት ናቱ። ካበይ ኣምፂኻ ድብል ሕቶ ኣሎ። ነንነፍሲ ወከፍ ኣብ ዓዓዲ ዘለና ንፈልጥ ኢና። ዝመፀኒ ሕቶ ክምልሶ ኢላ ግን እጃማ ኣበርኪታ ነዛ ሃገር እዚኣ ዝብል። ሓብታ ተቃዋሚት ኣላታ፣ ሓዋ ከምዚ ተቃዋሚ ኣለዋ፣ ሓትና ከምዚ ኣላታ፣ ዋላ ኣቦኣ፣ ዋላ እሳ ድወለደታ። ናታ ግን ኣይምልከታን። ኣነ ተቃዋሚ እየ። ምኽንያቱ ሃገር ገዲፈ ክመጽእ ከለኹ ነቦይ ነደይ መንግስቲ ክኣስሮም ኣለዎ። ንስኻትኩም ኩላኹም ተቃዋምቲ ኢኹም። ንኣቦኹምን ነዴኹምን ክኣስሮም ነይርዎ መንግስቲ? ኣይኣስሮምን እዩ። ኩላህና ከዳዓት ኢና ኣብዚ ድመጻና ብረት ኣንቢርና። እሞ ደቂ ከዳዓት፣ ስድራ ከዳዓት ተባሂልና ዳ ደቂ ኣበይ ኣለና ዳ ደይእሰሩ ስድራና? ኣየናይ እቲ ሃገራውን ዘይሃገራውን ፈላሊኹም ፍለጥዎ ቅድም። ስለዚ ሃገራዊ ሚድያ ብዛዕባ ሃገራዊ ይምህር፣ የራኽብ፣ ዝኾነ መልእኽቲ ዘለኻ መልእኽቲ የመሓላልፍ። ካልእ ሓላፍነት ይብሉን። ሃገራዊ ሚድያ እንተኾይኑ ማለት፣ ናይ ውልቀ ተኾይኑ ውልቃዊ ሸው እዩ ማለት እዩ። ሃገራዊ ሚድያ ብዛዕባ ውልቀ ሰብ ኣልዒሉ ክዛረብ መሰል መቢት ይብሉ። ትፈልጥዎ ዘለኩም። ሓላፍነት እውን የብሉን። ብዛዕባ ሓዳር፣ ብዛዕባ ቆልዓ፣ ብዛዕባ ገለ ኣብ መሰል የብልኩን። ኣብ ሚድያ ቁሩብ ከይትሓስቡ እንዲኹም። ኣብ 21 ክፍለ ዘመን ክስቶ ከምዚ ገይራቶ፣ ክስቶ ከምዚ ገይርዋ፣ ኣደቂስዋ፣ ኣደቂሳቶ፣ ጸሪፋቶ፣ ጸሪፍዋ፣ ኣታ ኣይትሓስቡ እንዲኹም ቁሩባታ። ብሰንክኹም ኮይና ነዚ ሚድያ ንጸልኦ ዘለና፣ እቶም ከምዚ ዓይነት ሰባት። እዚ ሚድያ እኮ ናይ ዕቡዳትን ናይ ስንኩላን ኣእምሮን እኮ እዩ ኮይኑ ዘሎ። ናይ ባዶ እኩብ እኮ እዩ ኮይኑ ዘሎ። ሕሜት ብዛዕባ ሓዳር እንታይ ይምልከተካ? ተኻሲሶም ተኻሲሰን መሰሎም እዩ፣ ድሌቶም ይግበሩ፣ ሕጊ ፈርዶም። ናይ ዓይኒ ንዓኹምን ግን ዝእቱ ኣይኮነን። እቶም ሚድያ ከምኡ ኢልኩም ትኸፍቱ ባዶ እኩብ ግን ቅዱም ደረጃኹም ፍለጡ። እቶም ኣብኡ መጺኹም ተሓምዩ ከዓ እንታይ እሞ ክትገብሩ፣ ስንኩላን ኣእምሮ ኮንኩም ምሕረት ኣውርደልኩም። ካልእ ምስ ተጋዳላይን ተጋዳሊትን ብስም ተጋዳላይን ትሽቅጡ ኣለኹም። ተጋዳላይ እንታይ ማለት እዩ? ተጋዳላይ ስብሓት ኤፍሬም፣ ተጋዳላይ ኢሳያስ፣ ተጋዳላይ ፊልጶስ ንበሎም፣ ተጋዳላይ መሓመድ ንበሎ፣ እድሪስ ንበሎ፣ ኣብኡ ኣለዉ ተጋደልቲ እዮም። ቀደም ተጋደልቲ፣ ሕጂ ተጋደልቲ። ካብ ገድሊ እንድሕር መፂኡ ናብርኡ ከመሓይሽ ነቲ ገድሊ ደሪቡ እንድሕር ተጋዳላይ ነበር። ፍተውዋ ጽልዋ። ኣነ ተጋዳላይ እየ። ተኩሰ፣ እታ ናይ ወዲ ገብሩ ስምዕዋ። ተኩሰ፣ ጅግና እየ ነይረ፣ ታክን ቃጺለ። ተወዲኡ እዚ። ተዋ ጽልኣያ ምሳይ ምስ ሄኖክ ብያተ ተልምጽ፣ እምኒ እንዳማትካ ክትፍንቅል፣ ማዕኮር እንዳማትካ ትሓጽብ ትውዕል ኣለኻ፣ ገድሊ ናትካ ነበር። ብስም ተጋዳላይ ከዓ ኣይትሸቅጡ፣ ግብሪ ኣለዎ ተጋዳላይ። ተጋዳላይ ምእንቲ ህዝቡን ሃገሩን መስዋእቲ ዝኸፍል እምበር፣ ኣብ ሚድያ መፂኡ ዝፃረፍ፣ ኣብ ሚድያ መፂኡ ንኣሕዋቱ ንኻልእን ዝዝንጥል፣ ወይ ከዓ ደሎን ዘየለን ዝልፍልፍ ኣይኮነን። ተጋዳላይ ክብሪ ኣለዎ። ንተጋዳላይ ነቢ ወይ ከዓ ሃዋርያ ኢለ ዳ ኣጠመቕኩ እያ። እዚኦም እዮም እቶም ተጋደልቲ ዝበሃል ክብሪ ዘለዎም። ኣፎምን ክብረቶምን ዝሕዙ። ገዛ ገዛ ከም ዘዋሪት ሰበይቲ ገዛ ገዛ ከይዶም ዝልፍልፉ እዚኦም ተጋደልቲ ብስም እዚኦም ኣይትሸቅጡ። ገድሊ ህዝባዊ ግንባር ናይ ገዛ ርእሱ ክብርታት ኣለዎ። ብኡ ኸ ኣይትሸቅጡ። እዛ ተጋዳሊ፣ ተጋዳሊ፣ ተጋዳሊ ትብል 10 ግዜ ንተጋዳላይ ሓውና፣ ንተጋዳሊት ሓብትና ከምዚ ተገይሩ፣ ከምዚ ተገይሩ። ሓሰውቲ ቀሸሽቲ ብዛዕባ ተጋዳላይ ኣፍልጦ የብልኩም። እንተዝህልወኩም ነይሩ ካልእ ምገበርኩም። ተጋዳላይ፣ ድራር ተጋዳላይ ኢልኩም ከማን 10 ቅርሺ ደይትኸፍሉ ኢኹም፣ እቶም ከማኣ ትበሃል ዘሎ። ድራር ዋርሳይ ኢልናኩም 5 ቅርሺ ዘይትኸፍሉ ኢኹም። ኣነ ፈልጥ እየ፣ ኣብ ገገዛኹም ፈልጠኩም እየ፣ ኩላኹም እቶም ከምኡ ኢልኩም ባዶ እኩብ ትዛረቡ ዘለኹም ማለት እዩ። ንሃገራዊ ግቡኡ ከማልእ ዝኽእል ሰብ ሕጂ ይኮነን መጀመርያኹም ደይ ሽሙ ተጠምቕዎ። ካብ ተመኩሮ ሄኖክ ኣነ ባዕለይ ይፈልጦ እየ። ገዛ እንዳ ሄኖክ ከይድኩም ከይትከታተሉ፣ ሓቀይ እንድዩ። እንታይ ስለ ዝኾነ ሄኖክ? ሃገራዊ ስለ ዝኾነ ጥራይ። ኣብ እንዳ ሃገራዊ ከይድኩም ኣይትከታተሉ ትብሉ ንስኹም ዶ ኣይኮንኩም እዮም? ንስኹም እዮም እኮ፣ ካልእ እኮ የብልኩም። ንስኽን እዮም እኮ፣ ካልእ እኮ የለን። እቶም ከምኡ ኢልኩም ገዛ ገዛ ትኸዱ ባዶ እኩብ እየ ድብል ዘለኹ ኣነ ሕጂ። እቶም ስንኩላን ኣእምሮ እየ ድብል ዘለኹ ሕጂ። ንኹሉ ሰብ እየ ኣይኮንኩን ኣነ። ኣብ ገዛ እንዳ ሃገራዊ ኣይትከታተል ትብሎ ንሃገራዊ እንታይ ስለ ዝኾንኩም? ንስኻትኩም ኢኹም ሃገራውነት ዘይትፈልጡ። ንሃገራዊ ተተባብዖ፣ ኣጆኻ ኢልካ ሞራል ትዕጥቖ። ንሃገር ከኣ ተተባብዓ፣ ግቡእኻ ከኣ ትፍጽመላ። ገሊኹም ፍጹም ንሃገር ኣበርኪትኩም ዘይትፈልጡ፣ ገዛ ገዛ ከይድኩም ብምዝዋር ሜድያ ግን ቀዳምነት ትፍለጣ ትፍለጡ ኣለኹም። ባዶ እኩብ ኢኹም ግን ንስኹም። ስለዚ ንዮዲት ሃብተሚካኤል ንስኹም ስማ ከተልዕሉ ከማን ክብሪ የብልኩም፣ መሰል እውን የብልኩም። ቅድሚኣ ሃገራዊ ዝስራዕ የለን። ኣነ ንሄኖክ ኣነ ባዕለይ ከም ከብዲ ኢደ ይፈልጣ እየ። ሓብታ ተቃዋሚት ሓብታ ከይዱ ገገዝኦም ከይዱ መንግስቲ ሰሪቕዎም ከይዱ ኣብ ገንዘብ ሕድግዎም። ኣብ ድሕሪ ግዜኹም ከሎ ሓደ ዓጋመ ብሒም ኢልኩም ዘይትዛረቡ፣ ኣብ ሃገራውያን ግን መልሓስኩም ክንድዚ ትልስኑ። ሳላ ተመኩሮና ኩላና ኣብ ገገዛና ንፋለጥ ኢና። ስለዚ ነቲ ሓንቲ ህይወትኩም ክተመሓድሩ ዘይትኽእሉስ ወይ ዘይትኽእላ ስቕ ኢልካ ነቲ ሓደ ጁንታ፣ ነቲ ሓደ ጁንታ ገጽካ እንዳሓባእካ ወይ መልሓስካ ገዛ ገዛ እንዳኸድካ ምዝራብ ዋጋ ዘለዎ ኣይኮነን እዚ። ስለዚ እዚ ብዛዕባ ሃገራዊ ንሃገራዊ ምጽላም ዘይሃገራውነት ንስኻትኩም ዜግነት ክትዕድልካ ሎሚ ኣይኮነን ተጀሚሩ ካብ ተመክሮይ እሞ ንየዲት ከኣ ነብስኹም ክትቅይርዋ ኣይትኹን። ከም የዲት ሃብተሚካኤል ሃገራዊ ዘበርክት ኣሎ እንተኢልኩም ግን ሓሰውቲ ኢኹም። እወ ኣለኹ ኣነ ተኢልካ ግን ማይክ ክበካ ክእል እየ። ኣነ ኣብ ፊት ምዝራብ ስለ ዝፈቱ ማለት እዩ። እዚ ብጉሩፕ ኮንካ ነጸልሞ ነጥፍኣዮ ቁልቁል ኣፉ ንድፍኣዮ ሕጂ ይኮነን ጀሚሩ ሓደ ኢልና ክንጅምር ከለና እዚ ኸኣ እቶም ብጉሩፕ ከምዚ ኢልና ንዛረብ እሞ ክፈተልና ሜድያ እሞ ከምዚ ኢልና ክንዛረብ ኢና። መስክረለይ፣ ከምዚ ኢልካ ሓግዘኒ፣ ክስቶ ኸኣ ከምዚ በሊ፣ ክስቶ ኸኣ ከምዚ በሊ። መን ኣበጊስዎ እዚ ጉሩፕ እዚ? መበገሲኡ ካብዚ ጉሩፕ ሓደ እዚ ናይ ሓዳር ጉዳይ ኣይኮነን ዝዝረብ ደሎ ናይ ገለ ዶ ናይ ሓዳር ከኣ ኣብ ሜድያ ኣይውጻእን። ሓደ ክብርኹም ሓልዉ። እቶም ኣብ ሓዳር ትዛረቡ ትዛረባ ኣይምልከተኩምን እዩ። ሓዳር ክብሪ ኣለዎ። ሓዳር ብሕጊ እንዳባ ፍትሕ ዝበሃል ኣሎ፣ ብሕገ መንግስቲ ፍትሕ ዝበሃል ኣሎ። እንተተባዳዲሎም ይካሰሱ፣ እንተተባዳዲሎም ይዕረቑ፣ ንዕኦም እዩ ዝምልከት። ኣብ መንጎ እዚ ሜድያ ኣምጺኻ ምልፍላፍ ናይ እንዳ መን ባህሊ እዩ እዚ? ኣእምሮ እንድሕር ጸገም ኣለኩም ኪዱ እንዳ ሕክምናኹም ቸክ ግበራ ወይ ግበሩ። እቲ ዝዝረብ ዘረባ ግን ክትፈልጡ ኣለኩም። ስለዚ እዚ ከምዚ ዓይነት ከኣ ደው እንተበልኩሞ ተመራጺ ይኸውን እሞ እቲ ብጉሩብ ንሃገራዊ ምጽላም ገለመለ ግን ኣመልኩም እዩ። ኣብ ተመክሮና ስለ ዝነበረ ከምኡ ኢልካ ስኢልካ። ካልእ ንዮርዳኖስ ዝሃብኩማ ገንዘብ ክደግመልኩም ማለት እዩ። ንዮርዳኖስ ብርሃነ ዝሃብኩማ ገንዘብ 1000 ፓውንድ ኣሎ ምስኣ ናተይን ናይ ስድራ ቤተይን ስለ ዝበለትና ንሕና ኣብዚ ገንዘብ እዚ ኣየእተናዮ። ምስኡ 8000ን ገለ፣ 10,000ን ገለን እዩ ነይሩ። ንዑ ግን ኣውፂናዮ ክትበና ስለ ዘይከኣለት ኣውፂናዮ ማለት እዩ። ስለዚ ንዓ ድሃብኩማ ሰብ ተለኹም ከኣ ንዓ ክትሓትዋ ትኽእሉ ኢኹም። ናተይን ናይ ቤተሰበን ስለ ዝበለት ንሕና ከኣ ኣይግድሰናን እዩ። ኣረክብ ኢልናያ ግን ስለ ዘይረከበት ትሓቱ ሰብ ተለኹም ንዮርዳኖስ ዝሃብኩማ ሰብ ተለኹም ኣይንሕተትን ኢና። ስለዚ ኣብዚ ሂብና ከለና ስምና ዘይተጸውዐ ተጸዊዖም ክትኮኑ ትኽእሉ ግን ኣብዚ የለኹምን ማለት እዩ። ስለዚ እዚ ይመስል ማለት ካልእ ተሰሪቑ፣ ከምዚ ኮይኑ፣ ጠፊኡ፣ ገለ ኮይኑ፣ እወ ሓቅኹም። ግዜ ስለ ዝነውሐ ክትብሉ ክትሓምዩ ትኽእሉ ኢኹም። ገሊኹም ቆለ ዘለኩም፣ ገሊኹም ቆለ ናይ ሕማይን ገለ መለን። እጂ ኩሉ ግዜ ኣበይ ኣሎ እቲ ገንዘብ ኢልኩም ክትሓቱ መሰል እዩ። ንሕና ክንሕተት መሰልና እዩ። እቶም ገንዘብ ዝሓዙ ከኣ ንሕና ክንሓቶም መሰልና እዩ። ንሕና ናይ መጋዋሕቲ ደኣ እምበር ገንዘብ ኣይንሕዝን ኢና። ገንዘብ ዋላ እንተሓዝና ከኣ ኣበይ ኣቢልኩሞ ክትብሉና ከኣ መሰልና እዩ። ስለዚ ንሕና ከምዞም ብጉሩብ ከይዶም ሕልና ዘይብሎም ንሃገራዊ ከጸልሙ፣ ንሃገራዊ ቁልቁል ኣፉ ክደፍኡ፣ ንሃገራውነት ትርጉሙ ዘይፈልጡ መሕመይ ዝጥቀምሉ ሜድኦም ከምኡ ሰብ ኣይኮንኩን ኣነ። ከምኡ ሰብ ከኣ ኣይደልን እዩ። ሓንቲ ተዓሪፋ ክትጠፍእ እውን ስለ ዘይደሊ ነዚ ገንዘብ እዚ ግን ምናልባት ጥራይ እዚ ተዋፂኡ ዘሎ ድብለኩም ዘለኹ እዘን 9272 ባዶ ክልተ ደሎ ማለት እዩ ነጥቢ ባዶ ክልተ ደሎ እዚ ገንዘብ እዚ ጥራሕ ብብፀይትና ዮዲት ሃብተ ሚካኤል ዝተዋህበ እዩ። ስለዚ ዮዲት ሃብተ ሚካኤል ካብ ንዝምልከቶ ኣካል ኣራኪባ ኣላ። ናይ ጀርመን ከምኡ ኣሎ፣ ናይ ስዊስ ከምኡ ኣሎ፣ ናይ ኣውስትራልያ ኸ ከምኡ ኣለና። እቲ ገንዘብ ብዝሕ ዝበለ እዩ። ስጋዕ ኣብ መዓልኡ በፂሑ ኣብ ኤሪ ቲቪ ዝቃልሐ ኸ ዓቕሊ ምግባር እዩ። ዝምልከቶ ኣካል እንተሒዝዎ ቆሲልካ እዩ ዝሰርሕ። ንሕና ጤል ከይድና ክንሓርዶ ገለመለ እቲ መደብ ከምቲ ዝበልኩም ጌጋ ኣባጋግሳ እዩ ነይሩ። ኤምባሲ ዘይፈልጦ ገንዘብ ንኤርትራ ኣነ ኣይሰድድን እዩ። ተደልዮም ሃገራውያን ይኹኑ፣ ተደልየን ሃገራውያን ይኹኑ፣ ንዓይ ንሄኖክ ሓንጎለይ ክሰርቀኒ ይክእልኒ፣ ገንዘብ ጥራይ ክሰርቀኒ ዝኽእል ሰብ። ብጭብጢ፣ ብትሕዝታኻ ኩሉ ብድምፂ ይደለና፣ ንኻ ስቕ ኢለ ኣይኮንኩን ድኸይ። ኤምባሲ ዘይፈልጦ ገንዘብ ኢና ክንሰድድ ንደሊ። መን ኢኻ፣ መን ኢኺ? ምሳይ ምስ ሄኖክ ኣይሰርሕን እዩ። ካብ ሃመማ ሓኸለ ውፅኻያ ሰብ ናበይ ይነፍር ኣሎ? ከይነፈረ ከሎ መንገፍገፉ ምምንጣል ብትግርኛኻ ተመክሮ ኣለኒ። ሳላ ፈጣሪ ትዕድልቲ እዩ፣ ናተይ ሓይሊ ይኮን። ስለዚ እቶም ከምዚ ዝነበረ ደዳናጉየና ከምዚ እዩ። ከምቲ ድበልኩም ከዓ ብገዛ ገለ ከይዶም ከዓ ንገሊኦም ሸቃቆም ደፍትሑ፣ ንገሊኦም ስሪኦም ካልእ ሕጊ ክቕይሩ ደልዩ ኣብ ኤርትራ ከዓ ብዙሕ ሰሚዕና ማለት እዩ። በቲ ኮይኑ በቲ ኮይኑ ግን ዝምልከቶ ኣካል ሒዝዎ ኣሎ፣ ኣብቲ ድበፅሕ ከዓ ክበፅሕ እዩ ማለት እዩ። ስለዚ እዚ ይመስል። ኣብዚ ርእይቶ ሕቶ ደለኩም ክትድውሉለይ ትኽእሉ ኢኹም። ብዛዕባ ዮዲት ሃብተ ሚካኤል ጁንታ ኢልካ ትዛረብ ግን ንስኻ ጁንታ፣ ንስኺ ጁንታ፣ ንስኻ ለኽባጥ፣ ንስኺ ለኽባጥ፣ ንስኻ ሓሳዊት፣ ንስኻ ሓሳውቲ፣ ኩልኹም ባዶ እኩብ ወይ ከዓ እንታይ ትበሃሉ ንስኹም? ስንኩላን ኣእምሮ ትበሃሉ። ንዮዲት ሃብተ ሚካኤል ሃገራዊ መንነታ ክምንጥላ ዝኽእል ሓይሊ የለን። ሃገራዊ ፍቕራ ክምንጥላ ዝኽእል ሓይሊ የለን። ባዕልኹም ንባዕልኹም ንዓኹም ኣብቲ ዘይትደልየ ደረጃ ክትወርዱ ተዘይኮንኩም ዋጋ የብልኩም። ርግፀኛ እየ። ድሓር ሰብ መን እዩ ክምሕተቱ ቅድም? ስልካ ምስቲ ሓደ፣ ምስቲ ሓደ ኮንካ ንሰብ ክተጸልም ገለ ምለ ገለ፣ ነቲ ሓደ ክትድግፎ ገለ። ሰብ መጀመርያ ኣብ ዘይትፈልጦ ምሕምባስ ጽቡቕ ኣይኮነን። ሓርገጽ ኣሎ፣ ካልእ እውን ኣሎ፣ ኣብኡ ክትጥሕል ትኽእል ኢኻ። ኣብ ዘይትፈልጦ ብሕቕ ከይድካ ምልዋስ እውን ጽቡቕ ኣይኮነን። ንኽብርኻ ከዓ ጽቡቕ ኣይኮነን። ካባኹም ዝፈትዎ ሰብ ክህልወኒ ይኽእል እዩ። እስከ ሓግዘኒ ኢሉ ናይ ሓሶት ኣይሕግዝን እያ። ኣነ ክፈኩስ ኣይደልን። ጓል ይኹን ወዲ ብዝሓሶት ክሕግዝ ኣይደልን እያ። ስለዚ እዚ ናትና መደብ፣ መደብ ደቂ ሓደ ልቢ፣ ኩሉ ግዜ ንሕና እቲ ንገብሮ ዋላ ተጻብኦ እንተሃለዎ፣ ተጻብኦ ግን ጽቡቕ እዩ። ንመን? ነቲ በሊሕ መላጸ ክጠቅመኒ እዩ ድብሎ ተጻብኦ እንተሎ፣ በሊሕ መላጸ ቀይረካ እዩ። ሓደ ካብዚ ናይዞም ከምዚ ድብለኩም ዘለኹ ናይ ጁንታ እኽብካብ ድብሉ ባዕላቶም ስም ደውፅሉ፣ ናይዚኦም፣ ስንኩላን ኣእምሮ፣ ናይዞም ባዶ እኩብ ተጻብኦ ንኣስታት 7 ዓመት፣ 8 ዓመት ረብሪበሉ እያ። ከም ሴፍ በሊሕ ገይሩኒ ንዓይኒ ሄኖክ። ሳሎኦም እየ በሊሕ ኮይነ። ኣነ ካብ ናይዞም ጎረቤትና ንላዕሊ ዝሰሓሉኒ እዚኦም ከምዚኦም እዮም። ነጸልሞ፣ ነጸልሞ፣ ነጥፋእዮ፣ ነጥፋእዮ፣ ቁልቁል ኣፉ ንድፋእዮ ድብሉ እዮም እሞ፣ ስለዚ ቁልቁል ኣፉ ዝድፋእ ሰብ የለን። ብመን? ብዝረብሕ ዘይረብሕ? ብዝሞተ ከልቢ ጨጓር ዝፈርሕ ሰብ እንተሎሞ፣ ሕማቕ ሰነፍ ሰብ እዩ። ስለዚ በዝን ወዲ ከምዝን ከዓ ንድሃል ሰባት ኣይኮናን። ብዛዕባ ብፀይቲ ዮዲት ሃብተ ሚካኤል ከዓ እቶም ኩላኹም ብጌጋ ዝተረዳእኩም ዮዲት ሃብተ ሚካኤል ጁንታ ደይኮነት፣ እቶም ከምኡ ዝበሉ እዮም ጁንታ። እቶም ከምኡ ዝበሉ እዮም ትሕቲ ሃገራውነት። ኣብቲ ውሽጢ ሃገራውነት ኣነ ልዕሊያ ሃገራዊ የበርክት እየ ዝበለ ግን ሕጂ እውን ኣብዚኣ ደውለለይ። ስለዚ ኣብተይ ትፈልጥዎ ባሕሪ ኣይትእተዉ፣ ኣብደይ ትፈልጥዎ ዘሊልኩም ከዓ እንተኣቲኹም ሓርገጽ በልዓኩም። መልሓስኩም ረስሕ፣ ክብርኹም ከዓ ጎድል። ጓልኩም ወድኹም ክብርታት ጽቡቕ እዩ። ነንሕድሕድና ንከባበር፣ ነንሕድሕድና ንፈቃቀር። ነንሕድሕድካ ምፍቕቓርን ምክብባርን ሓይሊ ኣለዎ። ስለዚ ኣብዚ ምፍቕቓርን፣ ሓይሊ ምግባርን ከዓ ኩሉ ግዜ መን ንመን ከዓ ክንብል ኣለና። ቅድም ንነብስኻ ንሰብ ኣኽብር ክትከብር ትኾንካ። ክብርታት ናይ ደቂ ሰባት እንዳዘንጠልካ ኩሉ ግዜ ግን ኦኬ። ብፀይቲ ራህዋ። መርሓባ። ከመይ ውዒልኪ? ከመይ ቀኒኺ? እግዚኣብሔር ይመስገን፣ ሰናይ እግዚኣብሔር ይመስገን። ብጣዕሚ ተሓጒሰ፣ ኮሪዐ፣ ኮሪዐ ብኣኻ። ኣብ ስራሕ፣ ኣብ ስራሕ ወፂአ ኣብ መገዲ ኮይነ ጫጫ ተሰሚዐ ከም ናብ ሓጎሰይ ክገልፀልካ። እቲ ዝበሃል ኢልካዮ ኸ ኣጆኻ፣ ኣብ ጎንኻ ኣለና። Thank you። ኣመስግነኪ። ቀፅል ጥራሕ። ኣመስግነኪ ብፀይቲ ራህዋ። Thank you። ንቐፅል ጥራሕ። ሎሚ ኣብ መትከልካ፣ ፅባሕ ኣብ መትከልካ፣ ንድሕሪ ፅባሕ እውን ኣብ መትከልካ። ኮሪዐ ፀባ ሰትየ ተሓጒሰ ዓወት ንሓፋሽ። እዚኣ ጥራሕ ክብለካ ደልየ። Thank you። Thank you። Thank you ብፀይቲ ራህዋ። Thank you። ኣጆኻ። መርሓባ። Thank you። ሕራይ ካልኦት ምናልባት ተለኩም ካልእ ሓበሬታ እውን ክትድውሉ ትኽእሉ ኢኹም። ክፉት እዩ ዘሎ እቲ መስመር። ኦኬ፣ ኖ፣ ኦኬ፣ ኖ፣ ደውለለይ። ኦኬ። ዮስያስ እስማዒል። ሰላም ዮስያስ። መርሓባ፣ መርሓባ ብጻይ። حبابك حبيبنا، الحمد لله بسلامة حبيبي. ከመይ፣ ከመይ? كله. أخبارك؟ والله تمام، الحمد لله، بصحة ربنا نحمد ونشكر. كيف معك؟ الله يبارك فيك، تسلم حبيبنا. መጀመርያ ሰላም ሰላም ክብል ደሊ ንኩሎም ኤርትራውያን ብምሉኦም ኣብ ዝተሳተፉ ዘለዉ ሰላም። ብዙሓት ሰባት እዮም ዘለዉ። ሰላምታኻ ጣዕም ሓቢቢ። ልዕሊ እቲ ቃልካን ወይ ልዕሊ እቲ ሓሳብካን ልዕሊ እቲ ዘረባኻን ዝዝረብ የብለይን። ግን ኮይኑ ግን፣ ክዛረብ ወይ ከዓ ቁሩብ ብናተይ ስምዒት ወልካም፣ ወልካም። ዕልል ዝደሊ መጀመርያ ንዓኻ የመስግነካ፣ ምኽንያቱ ከምዚ ዓይነት ግሉጽነት ወይ ከዓ ፊተ ግንባር ኮንካ ነቲ ዝሃብካዮ ግብረ መልስን መረዳእታን፣ ውልቃውነትን ሃገራውነትን ህዝባውነትን መለክዒታት ስለ ዘለዎ፣ በቲ መለክዒታት ረቋሒ ፈረድትን ወሰንትን ክንከውን ከዓ፣ ንሕና መን ሓላፍነት ሂብና? ንሕና ክሳብታ ብረት ገዲፍና ወይ ከዓ ብዘይ ሕጋዊ ሰሊኹና ዝወፃና ይኹን ዋላ ብሕጋዊ ዝሰለኾ ይኹን ንረብሓታቱን ንውልቃውነቱን ወይ ከዓ ንዑ ንኽጥዕሞ ዝብል ስትራተጂን ስነ ሓሳብን ስለ ዝሓሰበ ሓልዮት ኣብ ርእሲ ሃገርን ህዝብን ስለ ዝነበሮ ኣይኮነን። ስለዚ እዚ መጀመርያ ማንም ኤርትራዊ ክቕበሎ ዘለዎ ኣጀንዳ ኢለ ዝኣምን ኣነ፣ ካባይ ጀሚርካ ማለት እዩ። ስለዚ ነዚ እንድሕር ተቐቢልካዮ ብድሕሪኡ ዘሎ ኩነት ወይ ከዓ ብድሕሪኡ ዘሎ ረቋሒ በቲ ናይቲ ቅዱስ ዝኾነ ወይ ከዓ ሓዳግን መሓርን ዝኾነ መንግስትን ወይ ከዓ መሪሕነት ህዝባዊ ግንባር ከዓ ድሕነት ተዋሂብካ ወይ ከዓ ነቲ ምሕረት ተዋሂብካ ክትጥቀመሉ ዘይምኽኣል ስንፍና ወይ ከዓ ዕብዳን እየ ዝብሎ። ምኽንያቱ እዚኦም ዕቡዳት ወይ ከዓ ሓደ ክልተ ክኢላታት ናይ ቋንቋ ትግርኛ ተዛረብቲ በሃልቲ ኣብ ሃለውለው ዝነብሩ፣ ኣብ ሃገራውነትን ህዝባውነትን ዘይሓስቡ ናይ ውልቃዊ ነጋዶ ኢለ ክገልፆም ዋላ ሓንቲ ኣየሰክፈንን። ምኽንያቱ እቲ ናይ ውልቃዊ ነጋዶ ዘብለኒ ምኽንያት እንታይ እዩ? ብውልቃውነት ዝነግዱ ወይ ከዓ ናይ ውልቃዊ ረብሓታት ክኻዕብቱ ዝቃለሱ ጉሩፕ ዝኾኑ፣ ዝእከቡ፣ ዝጥርነፉ፣ ዝፍንጥሑ፣ ብላዕሊ ኮይኖም መደባት ተኸታቲሎም ዘባፃፅሑ፣ መልእኽትታት ዝዝርዝሩ፣ ኣብ ሃገራውን ህዝባውን ረብሓታት ዘይሰርሑን ዘይፅዕቱን፣ ኮራኩር እያ ክትብሎም ዋላ ብዝተፈላለየ ዓይነት መለክዒታት ክግለፁ ይከኣል እዮም። እዚ ከዓ ኣነ እውን ኣብቲ መደብ ዝሓለፈ መደብ ተዛሪበሉ እየ። ምኽንያቱ ካብ ሎሚ ብፊት ግንባር ኣስማት እንዳጠቐስና ክንዝርዝር ኢና። ምኽንያቱ እንድሕር ዘይመሃር ተኮይኑ ሰብ፣ ካብ ጉድለታትን ካብ ኣቡራትን ዘይሓዊ እንድሕር ኮይኑ ሰብ፣ እቲ ቀንዲ ሳዕቤን ወይ ከዓ እቲ ቀንዲ ጠንቅታት ናይ ሓድነትና ወይ ከዓ ጠንቅታት ናይ ጉዕዞና እቲ ንዓና ዋጋ ዘኽፍለና እዚ ከምዚ ዓይነት ስነ መጎት ኢለ ስለ ዝኣምን እየ ዝዛረብ ዘለኹ። ስለዚ ሕጂ ብዛዕባ ናይ ሪት ሃብተማርያም ዘይኮንኩ ዝዛረብ፣ ሓፈሻዊ እቶም ከምኡ ዓይነት ስነ ሓሳብ ናይ ምጥቃዕ ባህሪ ዘለዎም ሰባት፣ ብድሕሪ መጋረጃ ፍሉይ ዓይነት ስትራተጂ ጥሙሕ ዝኾነ ኣጀንዳ ሰሪሖም ዝኸዱ ኣምስሉታት ባህሪ ዘለዎም ሃገራውያን መሰል ክትብሎም ትኽእል፣ ሓለይቲ ህዝቢ ኤርትራ ዝመስሉ ብዙሓት ጉሩባት ኣብ ዝተፈላለየ ቅፅላት ወይ ከዓ ዝተፈላለየ ናብ መንጎ መንግስትን ህዝብን ኮይኖም መንግስቲ እንዳታለሉ እንተ ብውልቃዊ ቃላቶም እንተ ብሓበራዊ መረዳእቶም ንህዝብን ንመንግስቲ እንዳታለሉ ዝነብሩ ሰባት ኣለውና እሞ ብትሪ ከም ዝብሎ ዘለኻ ብምስትውዓልን ብረቂቕ ኣተሓሳስባን ብሃገራውን ህዝባውን ስነ መጎት ክንስዕሮም ወይ ከዓ ክንስዕሮም ጥራይ ዘይኮነ ክነስተኻኽሎምን ክንዕርዮም ከም ዘለና ኣነ እውን በዚ ኣጋጣሚ እዚ ምስዚ ናትካ መድረኽ ቃል ኣቱ። Thank you, thank you። ስለዚ ንኻልኦት ዕድል ንኽህብ ኩሉ ግዜ ኣነ ዝኣምነሉ፣ ኣነ ንኣብነት ሓደ በዓል ሓዳር እንድሕር ኮይነ ኣብ ህይወተይን ኣብ ሓዳረይን ኣብ ውልቀይን ስጋብ ኣብ ስድራ ቤተይ ዝርከብ ሳዕቤናት ወይ ከዓ ጠንቅታት እንድሕር ሃልዩ ብውርሻ ናይ ስድራ ዝበኣሱ ቤት ፍርዲ ዝውዕሉ ሰባት ኢና ንፈልጥ ንሕና። እዚ ግን ኣብ ሃገራውን ኣብ ስነ ሓሳብ ህዝባውን ስትራተጂ ኣእቲኻ ክትማጎተሉ ስለ ዘይተረኣየ ቅድሚ ሕጂ እዚ ናይ ቀሻሺ ቃላት እንዳተጠቐምካ ተጋዳላይ እንዳበልካ ዋርሳይ እንዳበልካ ካልእ እንዳበልካ ዝግበር ስነ መጎት ከብቅዕ ይኽእል ኣለዎ። ምኽንያቱ ገሊፅካዮ ኢኻ፣ ተጋዳላይ ነበር እዩ። ኣነ ዋርሳይ ነበር እምበር ዋርሳይ ኣይኮንኩን። ሕጂ ዋርሳይ ኣይኮንኩን ኣነ ዋርሳይ ነበር። እዚ ዝነበረ ቃልሲ ዝነበረ ኣበርክቶ ንስለ ህዝባውነትን ሃገራውነትን ደኣ እምበር ንዓይ ኣይነበረን። ዝኾነ ይኹን ኤርትራዊ ወይ ዝኾነ ይኹን ሰብ ዝገብሮ ኣበርክቶ ወይ ከዓ ዝገብሮ ቃልሲ ንዕኡ ከም ዘይኮነ ክኣምን ክኽእል ኣለዎ። ንዝመፅእ ወለዶን ነቲ ዝቕፅል ናይ ኤርትራዊ መንነትን ወይ ከዓ ናይ ኤርትራዊ ህዝብን ሕብረተሰብን ደኣ እምበር ንዓይን ንመሓዛይን ንዓርከይን ወይ ከዓ ንጉጅለይን ንማሕበረይን ዝብል ስነ መጎት ከም ዘይኮነ በዚ ኣጋጣሚ ክርድኡለይ ይደሊ። እዘን መልእኽቲ እዚአን እየ ከመሓልፍ መፅአ። ብዝቕፅል ከዓ ከም ዝበልናዮ ንኸምኡ ዓይነት ኣበራትን ሕማቕ ፀገማት ዘለዎም ሰባት ከዓ ፊት ንፊት ናይ ምጥቓዕን ናይ ምእራምን ናይ ምንቃፍን ተግባራዊ ክንገብሮ ኢና ክብል እደሊ። በዚ ኣካል ዕድል ካብ ልቢ የመስግነካ፣ የቐንየለይ። Thank you ዮስያስ እስማኤል፣ ኣመስግነካ ንውን ብስመይ ብስም ተኸታተልቲ መደብና። Thank you። Thank you። ኦኬ፣ ኦኬ። ኦኬ። ሃሎ ኣቡበከር መለይ። መርሓባ ሓቢቢ። መርሓባ ሓቢባ፣ ኣነ ኣብ ላይፍ ኣለኹ። ኩሉ ሰላም ድዩ? ሰላም እዩ ሓቢቢ። ትከታተል ኣለኻ ዲኻ? እወ፣ ይከታተል እዚ ነይረ፣ ይከታተለካ ነይረ። መርሓባ፣ ቀጽል ሕራይ። እንታይ ኣሎ? ይሰምዓካ ኣሎ። ሕራይ፣ መስመርካ ኣደጋገም ኣሎ ሕራይ። እወ፣ እወ። እወ፣ ይከታተለካ ኣለኹ። ኣጥፊአ ክድውለልካ እየ። ኦኬ። ኣቡበከር መለይ። መስመርካ ሕማቕ ኣሎ። ኦኬ። ኦኬ። ተስፋ ኣሎ። ኦኬ። ሕራይ። ተስፋለም ሃብቱ። ተስፋለም ሃብቱ። ሄሎ። ሄሎ፣ ተስፋለም፣ ከመይ ኣምሲኻ? ሰላም፣ እግዚኣብሔር ይመስገን። ከመይ ኣምሲኻ? እግዚኣብሔር ኣምላኽ መስገን። ኣብ መስመር ኣለኹ። ትከታተለኒ ኣለኻ ዲኻ? ያ፣ እከታተለካ ኣለኹ። ሕራይ፣ ሕራይ፣ ቀጽል ተስፋለም። ቴንክ ዩ። ሕራይ፣ ያ፣ እንታይ እየ ክብል ደልየ ኣነ፣ እቲ ዝሓለፈ መደብ ርኢናዮ ብቕድሚ ትማሊ ማለት እዩ። ብጉጅለ ኮንካ ብሽም ናይ ደቂ ማሕበር ወይ መጋድልቲ ወይ መሳልፍቲ ተባሂሉ ዝግበር መጥቃዕቲ ብጣዕሚ፣ ብጣዕሚ ኣነዋሪ ዝኾነ መጥቃዕቲ እዩ እዚ። ምኽንያቱ ኣብ መንጎ ብጻይካን ኣብ መንጎ ብጸይትኻን ዝግበር ምፍልላይ ሃገራዊ ባህልና ኣይኮነን፣ ሃገራዊ ክብርታትና ከኣ ኣይኮነን። ምኽንያቱ እቶም ሰባት ብምልኦም ኣብቲ መስመር ኣትዮም ዝዛረቡ ነበሩ ኣቦታትን ኣዴታትን እዮም። ኣቦን ኣደን ዝበጽሐ ከኣ ኣብ ከምዚ ዓይነት ኣነዋሪ ጸግዒ ናይ ሓደ ወገን ሒዙ ክኸይድ ብጣዕሚ፣ ብጣዕሚ ነውርን ሕፍረትን እዩ። ብዝተኻእለ መጠን ነቲ ጉዳይ ከም ዝፈልጥዎ ኮይኖም እዮም ዝቐርቡ ነይሮም። እንተኽኢሎም እቲ ክገብርዎ ዝግብኦም መፍትሒ ከናድዩ ይኽእሉ ነይሮም። እንተዘይኮነ ግን ከምዚ ጌርካ ንሰባት ምንዋርን ምጽላምን ብጣዕሚ፣ ብጣዕሚ ደሕፍር ነገር እዩ። ምኽንያቱ እንድሕር ደኣ ሒዞሞ ዘለዉ ኣቋውማ ተጋደልቲ ኢና ክብሉ ኮይኖም ኣበይ ኮይኖም እዮም ተጋደልቲ እዚኦም ሕጂ? እንድሕር ደኣ ሒዞሞ ዘለዉ ኣጀንዳ ጸግዒ ዝሓዘ እንድሕር ደኣ ኮይኑ፣ ስለምንታይ ኣብ መንጎ እቲ ኣህዛብ ፍልልይ ከምጽእ ከም ዝኽእል ኣይርድኦምን እዩ። መን እዩ ተጋዳላይ፣ መን እዩ ዘይተጋዳላይ ካብ ህዝቢ ኤርትራ? ዘይተጋደለ ሰብ እንድሕር ደኣ ሃልዩ ኣብ ኤርትራ ኣይኮነን፣ ኤርትራዊ እውን ኣይኮነን ማለት እዩ። ስለዚ ብሓፈሻ እቲ ተገይሩ ዘሎ ስራሕ ብጣዕሚ ኣነዋሪ እዩ። ከም ሰብ ክትሓስቦ ከለኻ፣ ዝተጋደለ ሰብ ንኣንነት ኣይኮነን ተጋዲሉ፣ ናጽነት ንምምጻእ እዩ ተጋዲሉ። ዘገልገለ ሰብ ሃገር ንምውሓስ እዩ ተጋዲሉ፣ ንኽንየተሉ ኣይኮነን ተጋዲሉ። ሰብ ከኣ ብዝፈጸሞ ገበን ደኣሉ ድኽሰስ እምበር፣ ከምዚ ስለ ዝኾነ ክግደፍ ኣለዎ፣ ከምዚ ስለ ዝኾነ ክግደፍ ኣለዎ ዝበሃል ኣተሓሳስባ ኣብ ኤርትራ የለን፣ ኣብ ህዝባዊ ግንባር ከኣ ኣይነበረን። ስለዚ እዚ ሰብ እዚ ገይርዎ ድዩ ኣይገበሮን ብዘየገድስ፣ እዚ ዘረባ እዚ ግን ንደገ ክወጽእ ኣይነበሮን ኢልካ ጉዳያት ምሽፋን ከ እንታይ እዩ ምስጢሩ? ስለምንታይ ከ ኣብ ሜድያ ኣውጺእካ ንሓደ ፋሚሊ ምሉእ ምጭፍጫፍሲ እንታይ እዩ ትርጉሙ? ስለምንታይ እዞም ሰባት እዚኦም ልቦና እንድሕር ደኣ ተዝህልዎም፣ ነዞም ሰባት እዚኦም እዚ ተገይሩ ዘሎ ጉዳይ ቁሩብ ኣብቲ ሕብረተሰብ ከምዝን ከምዝን ከምጽእ ስለ ዝኽእል፣ ባዕልና ደሓን ከምዚ ጌርና ክንፍውሶ ኢና ኢሎም ከ ደይጓየዩ ደኣ። ሰባት ንምጥቃዕ ግን በታ ሓንቲ ድንየቱላ ሽም ገይሮም ንሰባት ከጥቅዑ ኢሎም ክፍትኑ ስለምንታይ? በየናይ ዓይነት መለክዒ? በየናይ ስነ መጎተ እዩ ከ ነዚ ጉዳይ እዚ እሳቶም ልዕልና ዘለዎም፣ እቲ ካልእ ኤርትራዊ ከዓ ትሕት ከም ዝበለ ካብኦም ገይሮም ክሓስብዎ? ዋጋ ዘይከፈለ ኣብ ኤርትራ ሰብ ኣሎ ድዩ? ዋላ ሓደ ሰብ የለን። ነቲ ዝኸፈሎ ዋጋ ክንየተሉ ኣይንየተሉ ድዩ? ነቲ ዝኸፈሎ ዋጋ ንሃገር ይኸፊሉ። ማንም ሰብ ንሓደ ክጥዕሞ ንሓደ ክሓስሞ ኢሉ ዝተጋደለ ሰብ የለን። ነቲ ዝገበርካዮ መንየት ክትጥቀመሉ እንድሕር ደኣ ኮንካ ግን ኦልሞስት ኩሉ ሰብ ብረቱ ደርብዩ፣ ብጾቱ ረጊጹ ሃዲሙ ወጺኡ ባርያ ኣብ ዓዲ ጓና ኮይኑ ይነብር ኣሎ። ነቲ ባርያ ኮንካ ኣብ ዓዲ ጓና ትነብሮ ዘለኻ ናብራ ግን እስኻ ልዕል ድበልካ እቲ ሓደ ትሕት ድበለ ጌርካ ክትሓስቦ ብጣዕሚ ብጣዕሚ ደሕፍር ነገር እዩ። ተዋዳዲብካ ተጓጃጂልካ ንሰባት ምጥቃዕ ከኣ እንድሕር ደኣ እቲ ብጻይነት ዝበሃል ዝፈልጥዎ ኮይኖም ከምዚ ገይሮም ተጎጂሎም ከኣ ንሰብ ከጥቅዑ ከኣ ኣይግብኦምን እዩ ነይሩ። ምኽንያቱ እሳቶም መትከላቶም ዘይፈለጡስ መትከል ናይ ሰባት ክስቶ ከምዚ እዩ ክስቶ ከምዚ ኢሎም ክውንጅሉን ከነውሩን ብጣዕሚ ኣጸያፊ ነገር እዩ። ምኽንያቱ መጀመርያ እሳቶም መን እዮም? ኣበይ እዮም ዘለዉ? ኣብ ክንዲ ናይ ዓበይቲ ኣተሓሳስባ ሓሲቦም ነገራት ክፈትሑ ዝኽእሉስ ንሰባት ምጥቃዕ ብጣዕሚ ብጣዕሚ ኣጸያፍን ኣነዋርን ስራሕ እዮም ሰሪሖም። ብዝኾነ እቲ ዝገበርዎ ስራሕ ብትሪ ክንኩንኖ ይግባእ። ሃገራውያን ኢና ድብሉ ተደኣ ኮይኖም ከዓ ሃገራዊ ኣበርክቶ ጥራሕ ክሰርሑ ኣለዎም እምበር እሳቶም ሸምገልቲ እሳቶም ፈረድቲ ክኾኑ የብሎም። ኣብ ማንም ሰብ ዝኾነ ሰብ ሃገራዊ ግቡእ ድፍጽም ዘሎ ሰብ ሃገር ክትሓቶ፣ ሓደ ሰብ ድኾብለለ ከዓ ካብ ሃገር ድሃደመ ከዓኒ ሃገር እያ ትሓቶ። ማንም ሰብ ግን ተጋዳላይ ስለ ዝኾነ ንማንም ሰብ ልዕልና ሕጊ ከርእዮ ኣነዋሪ ስራሕ። ራይት። ስለዚ ከይሕዘካ። ታንክ ዩ ተስፋለም፣ ኣመስግነካ። የቐንየለይ ተስፋለም። ታንክ ዩ ሓቢቢ። ታንክ ዩ። ሕራይ፣ ብሩኽ ምሸት። ብሩኽ ምሸት። ሕራይ፣ ምናልባት ከምዚ ድብለኩም ሕጂ እውን ኣስማት ሒዝና ብዛዕባኦም ገለ ክንነቅፍ ኣይኮናን። ምናልባት ክበሃል ዘለዎ ኢና ንዛረብ እምበር ሕጂ እውን ንሕና ከምቲ ናቶም ብዛዕባኦም ክንዛረብ ኣይኮናን። ምዝራብ ምድግጋም ካብ ብዙሓን ኣይፈቱን እየ። ምንቕቓፍ ዋላ እንተሎ ሓንቲ እያ ትርር ዝበለት ናተይ። ኩሉ ሃገራዊ ብዛዕባ ሃገሩን ህዝቡን ከፍቅር ኣለዎ። ኩሉ ሃገራዊ ብዛዕባ ሃገሩን ህዝቡን ክሓሊ ኣለዎ። ኩሉ ሃገራዊ ከዓ ሕድሕድ ክከባበር ኣለዎ ጥራይ። ሕጂ ኩሉ ግዜ ኣነ ከም ናተይ ተመክሮ ይሕፊርና እንተዘይኮይኑ ኩላህና ጽሉላት ኢና። መብዛሕትኡ ክሪኦ ከለኹ ብናተይ ጽሉል ኣብ ምንታይ ይርከብ? ኣብ ወረን በለካን ለኽዓካን እከብ። ምልክት ናይ ጽላለ እዩ እዚ። ኣብ ቁም ነገር ኣይትረኽቦን ኢኻ ጽሉል። እንታይ ይዝረብ ኣሎ ስለ ዘይንፈልጥ ሓደ ካብቲ ምልክት ናይ ጽላለ እዩ። ኣነ ብዛዕባ ሃገር ክዛረብ እንድሕር ኮይነ ብዛዕባ ሃገር ክጠቅም ይኽእል ንህዝቢ ወይ ከዓ ክመሃረሉ ክእል እየ፣ ክምህረሉ ክእል እየ ደኣ እምበር ብዛዕባ ውልቀ ሰባት ኣብ ሜድያ ሒዝካ ይውፃእ ነውሪ እዩ። ብፍላይ ካብ ገዛ ውፂኻ ኣብ ሜድያ ምዝራብ እዚ ነውሪ እዩ። ሓደ ዘይውሕሉል ሰብ ወይ ዘይውሕልልቲ ሰበይቲ ከማን ካብ ገዛ ውፅያ እንድሕር ንሰብ ተዛሪባ ተዛሪቡ እዚ እቲ ሓደ እቲ ድኽመት እዩ። ኣብ መንጎ ሰብኣይን ሰበይትን ኣብ መንጎ ኣዳምን ሄዋን ዝተፈጥረ እዩ። ሓራይ ብፀይቲ ዛይድ ሰላም። ሰላም ሰላም፣ ከመይ ኣምሲኹም? እግዚኣብሔር ኣምላኽ መስገን። ብፀይቲ ዛይድ ከመይ ኣምሲኺ? ደሓን ኢና ኣምላኽ መስገን። ትከታተልና ኣለኺ ዲኺ? ኣብ ላይፍ ኣለና። እወ፣ እከታተል ኣለኹ። ኣብዚ ገዛ ዘለኹም ሰላም ሰላም ኩልኹም ብሓበራ። ሰላምታ ጥዓም። ኣብዚ ናይ ትዛረቦ ዝጸናሕካሲ የገርም እንድዩ። እቲ ጉዳይ ንሰብ ጉዳይ ይምልከት ዝብል ርእይቶ እዩ ዘለና ኣነ። ጉዳይ ንሰብ ጉዳይ ንሕጊ ከዓ ምልከት ማለት እዩ። ክሳብ ንፈልጦ ነገር ዘይብልና ክንወናጀል ወይ ከዓ ክንተሃራረም ኣይግባኣናን እዩ። እቶም ሰብ ጉዳይ ባዕሎም ኣለውዎ፣ ሕጊ ከዓ ሒዝዎ ኣሎ። ዝገረመኒ ኣብዚ ዝቐነናዮ ክንከታተሎ ዝቐነና ሰለስተ ኣርባዕተ ዝኾና ደቂ ኣንስትዮ ቅድሚ እቲ ፖስት ምባሉ ክዛረባ ዝቐነያ ሰባት ነይረን ማለት እዩ። ንዕአን ከዓኒ ዓገብ ይብል ኣነ ማለት እዩ። ከም ደቂ ኣንስትዮ ኣዋልድ ወሊድክን ትህልዋ ብመሰረቱ ነታ ቆልዓ ግዳይ ንገብራ ኣለና ነታ ህፃን ማለት እዩ። እንታይ ኣምፅኦ ኣብ ማስ ሜድያ ወፂኻ ከምዚ ተገይሩ ከምዚ ተገይሩ ንክበሃሃል ንክግለፅ ስለምንታይ እንታይ ከተደልዩ? ሕጊ እንድሕር ሒዝዎ ኣሎ ንሕጊ ይምልከት። ናይ ሰብ ሓዳር ከዓኒ ነቶም ሰብ ሓዳር እዩ ዝምልከት ማለት እዩ። ውሽጣዊ ጉዳዮም ብዘየገድስ ንሕና ንፈልጦ ነገር የብልናን፣ ብማዕዶ ኢና ንፈልጥ። ግን እዛ ትበሃል ዘላ ሕጂ ሲ ጠጠው ተዘይበለ መሊስካ ኣነ ተጋዳላይ ብምንም ተኣምር ክህረም ኣይደልን እየ፣ ግን እንድሕር ተገይሩ ኮይኑ ካብ ሕጊ ኣየምልጥን እዩ ዝኾነ ይኹን ሰብ ዝኾነ ይኹን ፍጡር ማለት እዩ። ተረዲኻኒ? ግን ኣብዚ ሰዓት እዚ ከምኡ ደይኮነ ዘሎ። ቅድሚ ሕጂ ላይፍ ወፂኣቶ ዝነበረት ብካልእ እንዳተዛረበት ናይ ሓዳርኪ ዘይትገብሪ ኢለን ዝፅሕፋ ዝነበራ ርኢናየን ኣንቢብናየ ኢና። ኣምዳ ካልእ ገዛ እንዳ ፒኮ ከዓኒ ከምዚ ዝተባህለ ሰብ ኣላ፣ ከምዚ ገይራ ሰብኣያ ዘእሰረት ዶ ሰብኣያ ሕጊ ዘቕረበት ዝብላ ከዓ ሰሚዕና። ዋ፣ ሕጂ እዛ ፖስት ስለ ዝተገበረት ድያ ትዝረብ ነይራ ዳ? ኣቐዲመን እኮ እተን ደቂ ኣንስትዮ ከውፅኦ ይህወኻ ነይረን እየን። ስለታ ቆልዓ፣ ስለታ ጓል ኣንስተይቲ ዳ ስለምንታይ ድዩ ሓሰብክን ክብለ ንኽእል? ዓገብ፣ እዚ ዝግበር ዘሎ ጌጋ እዩ። ሕጊ ንሕጊ ንግደፎ፣ እቲ ጉዳይ ከዓ ንሰብ ሓዳር ንግደፎ ክብል ደሊ። ኣብዚኣ ወዲአ ኣለኹ። Thank you። ብፀይቲ ዛይድ፣ ኣመስግነኪ። Thank you። የቐንየለይ። የቐንየለይ። Thank you። ሕራይ፣ ምናልባት፣ ካልኦት ተለኹም ክዕድል ክብል እኽእል እየ። ብዝኾነ ግን ሕፅር ዝበለ፣ ብፅፍፍ ዝበለ ኣብቲ መወዳእታ መዛዘሚ እንታይ እየ ዝብል ኣነ? ንሕና ዓብ ዕዮ ኣለና። ዓብ ዕዮ ኸዓ ጉዳይና ጥራይ እዩ። ጉዳይ ናትና ከ እንታይ? ጉዳይ ሃገር እዩ። ኣብ መራኸቢ ብዙሃን ክንወፅእ ከለና ብዛዕባ ጉዳይ ሃገር ጥራይ ክንወፅእ ኣለና። ብዛዕባ ውልቅና፣ ብዛዕባ ገዛና እዚ ካልእ እዩ። ካልእ መፍትሒ እዩ ዘለዎ እዚ። መን ኣፍቅደልካ መፍትሒ ናይ ካልእ ሒዝካ ክትኣቱ? መፍትሒ ናትካ ጥራይ ንዓኻ ዝምልከት። ንሕና መፍትሒ ናይ ሃገር ግን ኩላህና ኣለና። ብዛዕባ ሃገር ጽቡቕን ዘይጽቡቕን ወይ ከዓ ሕማቕን ዘይሕማቕን ክንዘራረብ ክንረዳዳእ ተፈጥራዊ ባህሪ እዩ። ብዛዕባ ናተይ ግን ማንም ሰብ መሰል ይብሉን ካብ ገዛ ኣውፂኣ ንክዛረብ ኣነ መግለፂ ስንፍና እዩ። ስለዚ ድኾነ ሰብ ናይ ገዝኡ መፍትሒ ኣለዎ። ኣብ ናይ ገዛ ሰብ ኣቲኻ ምኹሕኳሕ ማለት ከዓ ዕሽነት ጥራይ። ኣብ መንጎ ክልተ ሰባት ይኹን ኣብ መንጎ ሰለስተ ኣብ ናይ ካልእ ሰብ ኢድካ ምኹሕኳሕ ምውጥዋጥ ማለት ከዓ እዚ ኸዓ ድንቁርና እዩ። ሕጂ ሓላፍነትካ ዘይምፍላጥ እዩ። ሓንቲ ከምቲ ዓንተ ወይ ድበልኩኹም ሕፊርና ስለ ዝኾነ ኢና እምበር ዝበዝሕ ፅሉላት ኢና። ንዛረቦ እንድሕር ዘይንፈልጥ ኮይና ምልክት ፅላለ። ሕኖጋ ኣነ ብዛዕባ ካልእ ኣይግድሰኒ፣ ዋላ ብዛዕባ ጎረቤተይ ኣይግድሰኒ። ኣብ ውሽጦም ዘለዎ እንታይ ኣባኢስኩም፣ እንታይ ኣጋጢመኩም፣ እንታይ ጌርክ፣ እንታይ ጌርክ ኣይምልከተንን እያ። ተኽኢለ ዓርቕ ነቲ ዘሎ፣ ኖ፣ ከምኡ ኣይትብል፣ ኣይትብል፣ እንድሕር ኣጋጢምኒ ማለት እዩ። ብዛዕባ ውሽጦም ኣትየ ክሓቶ ዝኽእል ባክግራውንድ ግን ኣይደልን እየ። ብዛዕባ እቲ ኣጋጢሙ ዘሎ ሕጂ እውን ኣነ ይፈልጦን እየ፣ ሓቂ ድሓሽን ክፈልጦ ኣይደልን እየ። ብዛዕባ ሰባት ኣልዒልካ ሰባት ምውንጃል ግን ገበን እዩ። ናይ ገበን ገበን እዩ፣ ናይ ዕሽነት ዕሽነት እዩ። ናይ ድንቁርና ኸዓ ድንቁርና እዩ። ነፍሲ ወከፍ ሰብ ነናቱ ክብርታት ኣለዎ። ክብርታት ሓሎ ቅድም። ክስቶ ከምዚ ጌራታ ሕጂ እዚ ሜድያ እንታይ ተቐይሩ እንተትብሉ ነይሩ? ናይ ወረ፣ ናይ ሓሶት፣ ናይ በለካ ለኽዓካ። እንታይ ብዛዕባ ሃገር እንታይ እስኪ ተዛሪብና ድሕሪ ሞት ወያነ? ድሕሪ ሞት ወያነ ኣነ ተዛሪበ ከምዚ ገይረ ኣበርኪተ ድብለኒ፣ ግደፎ እዚ። ስራሕ የብልካን ስራሕኻ ስራሕ ከም ትወዲ ገብር ትበሎ። ገንዘብ የብልካን ገንዘብ ኣክብ። ተኩሰ ነይረ ቀቲለ ነይረ ኣይትበል፣ ግደፎ እዚ። ድሕሪ ሞት ወያነ ክንዛረቦ ዝግባኣና ሓገዝ እንተሎ ንሓይልታት ምክልኻል ኤርትራ ንዛረብ። ነንሕድሕድና ተፈጢሩ ዝነበረ ሃጓፍ ከዓ ናብ ንቡር ንምለሶ። ሰብ ደይጋገ የለን፣ ናብ ጌጉ ንመለስ። ሕማቕ ዝነበረ ንፉዕ ንግበሮ፣ ክፉእ ዝነበረ ጽቡቕ ንግበሮ። ካብኡ ሓሊፉ ተሪፉ ብዛዕባ ሕጂ ካልእ ኣምጺኻ ኣብ ደይከውን ሕንቅል ሕንቅሊተይ እንታይ ምጽኦ እሞ እዚ? እዚ ምልክት ጽላለ እየ ድብል ኣነ። ስለዚ ዝዛረቦ ሰብ እንድሕር ዘይፈልጥ ኮይኑ ሓፊሩ እዩ እምበር ጽሉል እዩ። ሓፊረ እያ እምበር ጽልልቲ፣ ሓፊረ እየ እምበር ጽሉል እያ። ስለዚ ብዛዕባ ሃገርን ሃገራውነትን ንዛረብ ሓደራ። ካብዚ ወጻኢ ግን ኣብ ዝኾነ ይኹን፣ ኣቲና ሃለውለው እንተኢልና ዋጋ ዘለዎ ኣይኮነን። ስለዚ ኣቡበከር መለይ ንዓኻ ዕድል ክበካ እየ መወዳእታ። ኦኬ፣ ቀጽል። ቀጽል ሓቢቢ። ማለሽ፣ ኮኔክሽን ይኽሰብ። እወ፣ ኑ፣ ቀጽል። መርሓባ፣ ቀጽል። ትገብሮ ሰናይ ግብሪ እንድዩ። ጉልበትኩም የሰስኖ። ኣሜን። ኩሉ ግዜ ኸዓ እቲ ሃገራውነት ዝበሃል ከዓ በዚ መለክዒ እዚ ክስታይ ዘብል። ሕጂ ኣነ እንታይ እየ ክብል ደልየ መስለካ? ኩሉ ግዜ ኣብዚ ሜድያ ከምቲ ኣነ ዝዕዘቦ ዘለኹ እንድሕር ኮይኑ ኩሉ ግዜ ናይ ውልቃዊ ረብሓ ጥራይ ኮይኑ። ኣነ ውልቃዊ ዝሓስብ እንድሕር ነይሩ ተጋዳላይ ህዝባዊ ግንባር ንኻልእ ጅቡእ ዘይኮነ ንሃገር ንኸመፅእ ሜዳ ሳሕል ዝወረደ። ውልቃውነት ንኸየጥቅዖ ብሃገራውነቱ ጸኒዑ፣ ኣነ ክስዋእ ንስኻ ትረፍ፣ ኣነ ክጸሚ ንስኻ ርወ፣ ኣነ ክጠሚ ንስኻ ብላዕ ኢሉ እዩ ኣብዚ ደረጃ ንሃገር መስዋእቲ ከፊሉ ደሙ ከስኪሱ ሃገር ኣቑሙ ዘሎ። ሕጂ እንታይ ኣብ ሜድያ መጺኻ ናይ ውልቅኻ ውልቅኻ ክኸውን ኣለዎ። ናይ ሃገርካ ኣብ ናይ ሃገርን ናይ ውልቅኻን ኣመዛዚንካ ሓዊስካ ክትዛረበሉ ከዓ እዚ ብጣዕሚ ጌጋ እዩ። ክንደይ ንሪኦም ኣለና፣ ደቂ ኣንስትዮ ይኹና ደቂ ተባዕትዮ ካብ ቅድሚ ዝተለዓለ ናይ ውድድር ነገር እዩ ዝረአ ዘሎ። እዚ ነገር እዚ ጠጠው ክብል ኣለዎ። ብሃገራውነት ጥራይ ክንሓስብ ኣለና። ቅድሚ ኩሉ ንዓና ክስታይ ተብለና መምዘኒትና ሃገርና እያ። ሃገር ዘይብሉ ከዓ ከምዚ ከልቢ፣ ዕቡድ ከልቢ ፈቐዶ ጎልጎል እዩ ዝጎይ። ስለዚ እዚ ውልቃውነት ዝበሃል ነገር ክትረፍ ኣለዎ። ንብጻይካ ከም ሃገራዊ ኮንካ ወይ ሃገራዊ ኢልካ ንብጻይካ ክተጥቅዕ ከዓ ጽቡቕ ኣይኮነን። ጌጋ ኣለዎ፣ ደሓን ኦኬ፣ ኦፎ። ግን ኣብ ክስታይ ጌርካ ጽቡቕ ኣይኮነን ይመስለኒ። እዚ ከም ናተይ ርእይቶ ንሪኦ ከም ውልቃውነት ቅድሚ ነፍሰይ ወይ ቅድሚ ቤተሰብ ሃገር ኣየቐድምን እየ ኢሎም ዝዛረቡ ሰባት ኣለዉ። ከምዚ ዓይነት ነገር ከዓ ጠጠው ክብል ኣለዎ። ንጸላእትና እዚ ቦታ ንህቦም ኣለና ማለት እዩ። ንሕና እንድሕር ኣብ ሜድያ ከምዚ ንዛረብ እንድሕር ኮይና ወይ ንብጻይና ነጥቅዕ እንድሕር ኮይና ወይ ንብጻይትና ነጥቅዕ እንድሕር ኮይና እንታይ እቲ ሃገራውነት ማለት? እቲ ሃገራውነት ንሕና ንኽእል ኢና። ንሓደ ጸላኢኻ ሲ ቦታ ትህቦ ኣለኻ። ንጸላኢኻ ሲ ማዕጾ እንድሕር ዓጺኻዮ ክኣትወካ ኣይክእልን እዩ። ስለዚ ኩላትና ኣብ ሃገራውነትና ጽኑዓት ክንከውን ኣለና። ውልቃዊ ዝበሃል ነገር ክተርፍ ኣለዎ። ናይ ውልቃዊ እንድሕር ብውልቃዊ ክትሰርሖ ኣለካ። ግን ኣብ ሜድያ ቀሪብካ ንህዝቢ ክተገልግለሉ ጌጋ እየ ዝብል ኣነ። Thank you. Thank you. ኢኹም ከዓ ሃገራውነትና ይሰስን። ዘላለማዊ ዝኽሪ ንስውኣትና፣ ዓወት ንሓፋሽ። ዓወት ንሓፋሽ። መርሓባ ሓቢቢ ኣነ። Thank you. ሕራይ ተኸታተልቲ መደብና፣ ሕጂ ምናልባት ቴሌፎን ኣይቅበልን እየ። ንምንታይ? ካብዚ ናተይ ሓሳብ ፍልይ ዝበለ ዘለዎ ሰብ፣ እቶም ተዛረብኩም ኣለኹም፣ እኹል እዩ፣ ሰዓትና ከዓ ኣኺሉ፣ ካልእ መደብ እውን ኣኼባ ኣለኒ። ብዝኾነ ከምዚ ዝበልኩኹም፣ እዚ ተዋፂኡ ዘሎ ገንዘብ፣ እቶም ገንዘብ ዝሃብኩምና፣ እቶም ገንዘብ ተቐቢሎም ኣብዚ ደረጃ እዚ ዘብጻሕኹምና፣ ክብርን ምስጋናን ንብጻሕኹም። ብስም ኩሉ ሓይልታት ምክልኻል ኤርትራ፣ ብመንግስቲ ኤርትራ፣ ብህዝቢ ኤርትራ ሓበን ኩርዓት ይሰማዕኹም። ስለዚ ስጋብ ኣብ መዓልኡ ዝበጽሕ እውን ክንከታተሎ ኢና። ስጋብ ድቃላሕ ማለት እዩ። ንዓና እዩ ድኸብድ እምበር እቶም ድሃብኩም ኣይኮነን ሕጂ። ስለዚ ምናልባት ሂብኩም ከለኹም ኣስማትኩም እንተዘይተጸውዐ ግን ዋላ ፕራይቬት ጸሓፉለ ኢኹም። ስለዚ ኣመስግነኩም፣ ኣኽብረኩም። ናይ ነፍሲ ወከፍ ኤርትራዊ ሃገራዊ መንነት ዝዕድልን ዝምንጥልን ግን ሰብ ከም ዘየለ በዚ ኣጋጣሚ ነቶም ሓመይቲ፣ ነቶም ባዶ እኩብ፣ ነቶም ማሕበር ስንኩላን ኣእምሮ ከበስረኩም እፈቱ። ልዕሊ ዮዲት ኣነ ኤርትራዊ እየ እንተልካ ማይክ ሒዝካ ንዓኹም ብፍላይ ዕድል ምሃብኩኹም። ስለ ዘይደወልኩም ግን ኣብ ዘለኹሞ ግን እፈትወኩም፣ ኣኽብረኩም። ካብቲ ትኸድዎ ዘለኹም መገዲ ግን ተኣለዩ። ስለዚ ከም ወትሩ ኩሉ ግዜ ክብርን ምስጋናን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምናስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንሓፋሽ። ኣብ ቀጻሊ ሰሰናዩ።